كم الصاخة مبارزتين من النقرين عزامتري كم الصاخة مبارزتين من العالي تعم نقرين عزعالين كم الصاخة مبارزتين من النقرين عزامتري كم مساخة مخان العالي تعم نقرين فتي يلهو هيوتي أسيوت عونيو فتي يلهو سلام لك إسنا بسلام كتس إزرد أنا قويتها سمو يبارك هاليلويا هاليلويا أملاخ مدحنا شمو يبارك أملاخ من نقافنا شمو يبارك رديئتنا سمو يبارك هاليلويا هاليلويا كم أملاخنا زبل أملاخ هاليلويا كم أزبلخ أكوحي لن هاليلويا لذي كزي أبهير المسكن لذي بروخ أملاخ أسكتورنا حبو هاليلويا يا بهير نمسكنك كالونا هاليلويا هاليلويا بحقوسنا بخان متص هاليلويا እግዚአብሔር ደስ እንዳበለና ናብቀን ሚኻን ቀርባለና እግዚአብሔር ሆይ ሃሌሉያ ንስኻ ምስጋና ክትወስድ በቆይኻ ሃሌሉያ ኣነ ግን ኣብ ኩሉ ምስጋና ክውስኽ እየ ተባሂሉ ተጻሒፉሎ ኣብ ኩሉ እግዚአብሔር ምስጋና ነብዝሒና እግዚአብሔር ኣብ ዘለናዮ ኩነታት ውን እግዚአብሔር ኣቦና ኣኻ ከነመስግንና ሃሌሉያ ብናሓልፎ ኩሉ ምስጋና ዝግባእካ ኣምላኽ ንስኻ ኢኻ እሞ ተመስገን ሃሌሉያ ተመስገን ተመስገን እስከ ከናፍርና ከፊትና እግዚአብሔር ተመስገን ሃሌሉያ ንስሙ ዝእመና ፍረ ከናፍር ንዕቤቱ ዝእመና ፍረ ከናፍር ሃሌሉያ ንጉይትነቱ ዝእመና ፍረ ከናፍር ንጎይታ ንቕርብ በዚ ንጎዚ ሃሌሉያ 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 እግዚአብሔር ሃሌሉያ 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 እግዚአብሔር ይመስገን ሕዋቴ በዛ መዓልቲ እዚኣት ዝዓበየ ኦዲየንስ ናህና ኮፍ ኢሉ ዝርኤና ሃሌሉያ ምስጋናና ክሰምዕ ዝብህግ ናይ ነገስታት ንጉስ ሃሌሉያ እግዚአብሔር ኣብ ዝፋኑ ዘሎ እዩ እግዚአብሔር ይመስገን እስኪ ንዕኡ እንዳሓሰብና ነቲ ብዘፋኑ ዘሎ እንዳሓሰብና ሃሌሉያ ንዕኡ ዝበቅዕ ምስጋና ንዕኡ ዝበቅዕ ኣምልኾ ሃሌሉያ ካብ ከናፈርና የነውፅእ እግዚአብሔር ይመስገን ሃሌሉያ ንሱ ብቑዕ እዩ ሃሌሉያ ዘመናት ዘይቅይሮ ሃሌሉያ ከም ኣምላኽና ዝበለ የለን ሃሌሉያ ሃሌሉያ ነገስታት ይሓልፉ ነገስታት ይትክኡ እግዚአብሔር ኣምላኽና ግን ኣብ ዝፋኑ እዩ ሃሌሉያ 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 ክብሪ ንዓኻ ናይ ነገስታት ንጉስ እግዚአብሔር ክብሪ ንበካሎና ኣምላኽና ሳብ ሰማያት ኣሎ ተባህለ ብሰማይ ኮንካ ዝደለኻዮ ትገብር ኣምላኽ በዚ ንጎዚ ነመስግነካ ክብሪ ንህበካሎና ሃሌሉያ ተኻሞት ዘምለጠት ነብስና ተመስግነካ ኣላ ታካብ ሲኦል ዘምለጠት ነብስና ተመስግነካ ታናይ ዘላለም ህይወት ሃሌሉያ ዝሃብካያን ዝሓተምካያን ነብስና ክብሪ ትበል ሃሌሉያ ዝገበርካልና ኩሉ እንዳዘከርና ናይ መስቀል وبعلت هاليلويا زجبر كلنا كله عند ذكرنا وريتنا نجلسالنا እግዚአብሔር سخاز እግዚአብሔር هاليلويا زجبر كلنا بزح هاليلويا بزن جوزي كنا فرنا نقفت مسكنا ويتا خبرنا بكالونا هاليلويا تاب مسكنا حزب خاتنبر أتام محلة حزب خاتنبر እግዚአብሔር نسخان زلالم قدوس يخاطب حلو مسكنا أنا እግዚአብሔር خبرنا እግዚአብሔር بزن جوزي እግዚአብሔር انتنا نبخايت متعلوا لونت كان زبوتا زخمل እግዚአብሔር ድማ نصلي علونا كبر خان زبوتا زخو قلبو بجيتا بيسوس كريستوس سم نصلي علونا منفس قدوس نسخالو ما تገልግለና በጌታ በኢየሱስ ክርስቶስ ስም نصلي علونا
ህዝብኻ እግዚአብሔር ከም ዝኣተዎ ኣይመለስ ንብላለና ከም ዝኣተናዮ ኣይንመለስ ጎይታ መንፈስ ካሎም ይቀባበለና ነቲ ዝረአየንስ ኣብ ዝደረኣኽዎ ክሳዕ ንብል እግዚአብሔር ሎሚ እግዚአብሔር ክግለጸልና ክብርኻ ጎይታ ብሽም ኢየሱስ ክርስቶስ ስም ንጸልያ አምላኬ እግዚአብሔር ሃሌሉያ ሃሌሉያ መንፈስ ቅዱስ ሃሌሉያ نعاني كبري نقول نعاني زلالم نقول نعاني تنتي يسوع نعاني كبري نقول تملال سبزي كوباي تملال سبزي تملال سبزي كوباي تملال سبزي كوباي نعاني كبري نقول نعاني كبري نقول نعا كبر قويتا يسوس نعاني تنتي يسوس نعاني زلالم نقول تملال سبسي تملال سبسي هاليلويا تملال سبسي يا بندلا رباديا تملال سبسي تملال سبسي تملال مهلاو كاي خبرنا نبلو هاليلويا منفس قدوس نسخايخا خبرتنا نبلو هاليلويا ناي مأكابنا مخنيات نسخايخا منفس قدوس تملال سبسي كوباي تملال سبسي منفس قدوس تملال سبسي كوباي نعاني تنتي يسوع نعاني كبري نقول نعاني تنتي يسوع نعاني كبري نقول تملال سبسي تملال سبسي معها تسمع لنا نفسنا تملال سبسي تملال سبسي عرعت زسبر እግዚአብሔር ቅብአት በሐቅን በመንፈስን ከመምለኾ ዝረድ ለእግዚአብሔር መንፈስ ተመላለስ ተመላለስ ጊዜ ነፍሴ ትናፍቆ ሐረር ትብሎ ጊዜ ነፍሴ ትናፍቆ ሐረር ትብሎናል ለላውነትካ አንጊሃ ነፍሴ ኢየሱስ ትናፍቆ ሐረር
دقيتات نسخاتكم العلو عتم نيزل ألم دقيتات البلو تخبر نقوس نسخاتو يو هاليلويا إذا نقوس كبر خمني يو هاليلويا تي أبو برتع زخونة قويتا السيو تباهي لونا كبر نقوس لو من عخانا عدمك لونا لبنا خفيتنا نعخانا سبابي لنا قويتا ناي كبر نقوس ناي كبر نقوس نسجد الكالونا ناي كبر نقوس لعلنا بلك هالونا ناي كبر نقوس نعبيك هالونا هاليلويا تمل على سبسي تمل على سبسي ناي كبري نقوس نعبرخ منفس قدوس كبري نقول هاليلويا نعا كبر منفس قدوس زمن على سبسي وبقيت زمن على سبسي እግዚአብሔር ምሳና ይሕዋተይ ሃሌሉያ ጸላኢ ብዙሕ ኣርእስታት ክህልዎ ይኽእል እዩ ኣብ ሂወትና እቲ ንምርዳእና ኣብ ሰማያት ዝተወጥሐ እግዚአብሔር ግና ኩሉ ግዜ ምሳና እዩ ሃሌሉያ መዝሙር ዳዊት 46 እንታይ ኢሉስ ኣምላኽ ንኣና መዕቆቢና ረዳኢና ፀበባ ፍጹም ረድኤት እዩ ሃሌሉያ እግዚአብሔር መከራ በዝሕ በዝሕ ከሎ ጸላኢ ብዙሕ ክፍትነና ከሎ ይሕዋተይ ልክዕ ከምዚያ بفتنة يزردنا هاليلويا كبرنا أملاخ إنه حج دما الجباب بينا خبز منفس كي وتأنا أملاخي نعي معكم حيلين بتسببا فتون ردي إتهيو خنوبينا إحواتي مالتكم كوينون إكزيابير إزبلو كل جزء مسانا يكابانا أي في الليل كم زبل كوت ألا يبزح أرستات اللو أبيوتي ببزح أرستخمت أنا يخيو كنا أجونا እግዚአብሔር نمردعنا أب سمايات توتكو قالو بتسببانا فتون رديئت فتون رديئت إزي فتون زبل عب هيوتنا كل جزء نستناتنا كل جزء عوت كلونا يحواتي فتنكا ردا قويتا فتنكا متع እግዚአብሔር فتنكا بصح نجري فتنكا أرستاتي رأى كل حبلو እግዚአብሔር كلو يقال أملاخ فتون رديئتنا أيو هاليلويا
ጎይታ ኢየሱስ መፅኡ ዳኪኑኒ በዓል ምሕረት እዩ ዝፈቃድ መድሓኒ ኣምላኸይሲ ንዓይ መዕቆብ ሓይለይ እዩ ብፀበባ ፍቱን ረድኤተዩ ረድኤተይ ብፀበባ ፍቱን ረድኤተዩ
ኣይጉደሎ እግዚአብሔር ነገራት ምናልባት ምሕላፍ ክኽልክለና ይኽእል ይኸውን እግዚአብሔር ግን ብናሓልፎ ኩሉ ምስጋና ኣይጉደሎ ብዙሕ ኣርእስታት ክህሉ ይኽእል እዩ ኣብዛ ኣርእስቲ ግን እግዚአብሔር ይኽበር አሜን ሃሌሉያ አልግባ ቢልና ኸነምልኽ ኢና እግዚአብሔር ተመስገን ሃሌሉያ
مسجانا هاليلويا كبر نزلنا كبرن እግዚአብሔር ይሁን አምላኽና ብሩኽ እዩ እግዚአብሔር ይመስገን ዝመዓልቲ እዚኣ ብዕድሜና ዝወሰኸ እግዚአብሔር ስሙ ይባረኽ ቦይና ነበር ቦይና ንወሳወስ ቦይና ዘለና ሃሌሉያ መዘመራን እግዚአብሔር ይባርኽኩም ጋሻ ሓብትና ኻ እግዚአብሔር ኣብዚሑ ኣዕዚዙ ይባርኽኪ ክብርና ኣምላኽ ይኹን ኩልኻትኩም እስክባርኽዋ ክብርና ኣምላኽ ይኹን حبتنا خاب قال إلسا ديابة أتقعلا إلسا بيلخي برقت قال وليد كلنا جزاء هيري باركي كبرنا عملاخي هون أب كندا أتقمت مس مع البيت مس درا أب كندا خا أقل قاليت مزمرانيا كبرنا عملاخي هون أما أكلنا غني الله تلاليهم ما تكونوا سالساي سومناي مثلا أبزم سانا غني أزلا بوجيرات تعرف تقون تسفى نقبر دكان بيت سبان تمثالنا تخون مالتي كبرنا እግዚአብሔር ይሁን كلهم مزمران እግዚአብሔር ይባርክኩም كبرنا አምላኽ ይሁን كلهم عبيت እግዚአብሔር መጽይኩም ዘለኹም እግዚአብሔር ይባርክኩም ቅድምና በኩሉ ናብ ካልእ ምሕላፍና ንሓድሕድኩም ሰላም ተባሃሉ ንኣኻ عبيت እግዚአብሔር ብምርኣየይ ሕጉስ ይለለኹም ነቲ ብጻይኩም ኣብ ጎንኹም ዘሎ ልቦ ጌርኩም ሰላም በልዎ ወዓዳሕን መጻእካ ናብ ቤት እግዚአብሔር كبرن قويدا يهون آمين آمين حدا خفل خنبب موت اللينا عشرنا مبانا كنبينا أبراهيم يوحنا سزلو نعم لخو ملاختي الله خم بوبي أبراهيم يوحنا سحم شيء معرف كل جزيم بوبو زقرم صحفيو زلو أبو كم زي بالأبي ما نتأبزفان تقميتو زلو إذا قال زخم بوبو خلوه تأبزفان تقمت انتهي كم زمسل كم هيك كم زخوانه من ما يتزاربن أبزفان تقمته يزبل ملقعين قرناني أبزفان تقميتو يلوزلون بقلال الأسب يقليس وزلو مودعتا زي بلو العلنان عبيتن زلو أملاخ سلزخوانه كقلصو سلزي كال أبزفان تقمته رياخو ترى يزبل أبز فترة مجمرة معرف كا بزعبا أملاخ الزارب كله أملاخ دما يزبل بزعبا أملاخ كنا يتزا أملاخ كميلو متيو انتاي كوين يتزارون أملاخ يلو لتا أملاخ زقوبرو يزارب مالتي أبزخا أبيمان تأبزفان تقميتو زلو أبزفان تقميتو زلو نتكزي أبيهر يهوي أبيهر إيو تقميتو زلو دما بوشتون بوصايون تتصحفو بوشتون بوصايون تتصحفو بشوعات محتم التحتمة مصحف ريخو حدا برتع ملأخ دمان إذا مصحف زيك جنتلو نمحتمون كفتحو زبقع منالو إلو ببرتع دمتخج الرح كله ريخوا نت مصحف إتي كجنتلو ويس كريو أب سماي ويس أم مدري ويس أب تحت مدري نحادو كوا أي تخالون أنا دما نت مصحف زجنتلو ويس زريو بقع حادو كوا سلزي ترخبه بزح بخيخو كابتوم شما قلتات حادة دما آي تبكي إنه تقام نقد يهودا زخونة أنبسع اتسور داويت نتمصحف كجنصلون نتشوعات محتمون كفتحون شعيرو قالو بلني هاللويا أما أكل تزفان انتم 4 انسسان أما أكل اتم شما قلتات تحاريدو كم زنبرز مسل قنشل دو إلو ريخو نسو شوعات قرنن شوعات عينن اللو نساتهم كا اتمنا بزلا مدري التلاكو شوعات منافست أملاخهم نسو مسيونة مصحف كابيمانيتي إد اتي أبزفان التقمت وصدو نتمصحف مس وصدخا اتم 4 انسسان
እቶም 24 ሽማግለታትን ነፍስ ወከፎም መሰንቆን ዕጣን ዝመልአ ጽዋእ ወርቅን ሒዞም እዚ ድማ ጸሎቶም ቅዱሳን እዩ ኣብ ቅድሚት ገንሸል ተደፉ ንሳቶም ከኣ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲካሉ ኢኻ ንኣምላኽና ዝኾኑ መንግስትን ካህናትን ገቢርካዮም ኣብ ምድሪ ድማ ክነግስዮም እሞ ንስኻ ነቲ መጽሓፍ ክትወስዶ ነቲ ማሕተም እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ ርኤኹ ድማ ኣብ ዙርያ ዙፋንን እቶም 4 እንስሳን እቶም ሽማግለታትን ከዓ ድምፂ ብዙሓት መላእኽቲ ይሰማዕኩ ቁጽሮም ድማ ኣእላፍ ግዜ ኣእላፍ ኣሻሕ ግዜ እውን ኣሻሕ እዩ ኣው ብዝበለ ድምፅኻ እቲ ተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ በሉ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቶም ዘሎ ዘበለ ኩሉውን በረኸትን ክብርን ግርማን ስልጣንን ንዘለዓለም ዓለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኩ እቶም 4 እንስሳ ከዓ ኣሜን በሉ እቶም ሽማግለታት ከዓ ፍግም ኢሎም ሰገዱ ፍጥረት ኩሉ ኣብዚ እንድሕር ኣስተውዒልና ኣሎ ኣብ ሰማይ ዘሎ ኣብ ምድሪ ዘሎ ኣብ ትሕቲ ምድሪ ዘሎ ኣብ ባሕር ዘሎ ፍጡር ዘበለ ኩሉ በረኸትን ክብርን ግርማን ስልጣንን ንዘለዓለም ዓለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኩ ኣሜን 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 ኩሉ ክብሪ ተጠቕሊሉ ንእግዚኣብሔር ኣምላኽናን ነቲ ምእንታና ተሓርደ ገንሸል ኢየሱስ ክርስቶስን ይኹን ክብርን ጎይታ ክብርን ኣምላኽ ይኹን ነዛ መዓልቲ እዚኣ ዝሃበና እግዚአብሔር ንባርኾ ጥዕና ዝሃበና እግዚአብሔር ንባርኾ ዘድሓነና እግዚአብሔር ንባርኾ ሽምና ኣብ ሰማይ ኣብቲ ናይ ዘላለም መዝገብ ስለ ዝፀሓፎ ክብሪ ንህቦ ርስቲ ስለ ዝሃበና ውሉድ ስለ ዝገበረና ኣጽሪው ሓጺቡ ብደም ወዱ ኢየሱስ ክርስቶስ እቲ ክቡር ዝኾነ መንፈስ ቅዱስ ኣብ ውሽጥና ዘንበረ ኣምላኽ ክብሪ ንዕኡ ይኹኖ ኣሜን ኣታ ኣሜን ብሎ ኣሜን ኣሜን ክብርን እግዚአብሔር ይኹን ሓጢር ጸሎት ጸሊና ሽርና ንሙባእናን ክንህቢና መተን ባህታታት ዘለና ድሕሪ ኢልና ናብ ቃል እግዚአብሔር ኣምላኽ ክንከይዲና እግዚአብሔር ኣምላኽና ኣዚና ነኽብረካን ነመስግነካን ኣለና መስዋዕቲ ምስጋና በመዝሙር በውዳሴ ከነቅርበልካ ጸኒሕና በቲ ምስጋናና ባሂሉካ ወጎይታ ትባረኸና ጸኒሕካ ኣለኻ እግዚአብሔር ኣምላኽና እጂ ድማ ካብቲ ዝሃብካና መቒልና ክንህብ ዕሽርናን ወባእናን ናይ ፍታው ህያብናን ሒዝና ኣብ ቅድሚኻ ቀሪብና ኣሎና እሞ ንኩሉ ህያባትና ከም ጥዑም መስዋዕቲ ክትቅበሎ ብስም ኢየሱስ ክርስቶስ ንጽሊ እግዚአብሔር ኣምላኽና ዝጎደለና ዘበለ ነቃዕና ኩሉ ንስኻ መልአዮ እግዚአብሔር ጎይታ ሰራዊት ክንህብ ጎይታ ስለ ዝሃብካና ወሃብቲ ስለ ዝገበርካና ንባረኸካ ኣሎና እግዚአብሔር ኣምላኽና ዘመንና ኩሉ በኣኻ ዝተባረኸ ይኹን ዘለና ዘበሎ ኩሉ በኣኻ ብሩኽ ይኹን ኩሉ ክብርን ስምካ ተሪፉ ዘሎ ግዜና ብምልኣትካ እግዚአብሔር ኣብዚ ቦታ እዚ ተረኺብካ ክትባርኸና ታሪኽና ክትቅይር እዛ መዓልቲ እዚኣ ፍሊቲ መዓልቲ ክትገብረልና معالت فوسي معالت مدحان معالت مفتاح معالت منقاف معالت موراس معالت مدياب تكون لنا جابير أملاخنا نعخ حلفنا نبكى لنا كل خبرنا أخا يخون طولتنا للسماع كاتمسكن شم يسوس آمين خبرنا أملاخ يخون عشرنان مبعنان كنهبينا عشرنان مبعنان مسوات زخون النهابنا تزلنا متن بحثات كن نقرينا لو معالتي عزيو قري يزلو أبزلهم كلهم صادقانيهم نزو كل مسوات خفيلكم أبيت እግዚአብሔር ተረኺብኩም ኣለኹም ቢሎው 0 ክንደይ ዘሎ ሸሞንተ ቢሎው 08 ክልተ ዓመት ያሕጅ ደይባላ ማለት ያንተ ወይ ንጉኽ መጽ ከለኹ ሸሞንተ ቢሎው 0 ያኔራ ካብ 0 ታሕቲ ኔጌቲቭ ይዘሎ ወንድሽል ካ 10 ይዘሎ 10 ገለበለ ይዘሎ ቲ ወንድሽል ኣዝዩ ቁሪ ዘሎ ማለት
ክብርና ኣምላኽ ይኹን ብዙሕ ኣብቲ ደገ ጠጠው ኣይትበሉ ኢሎም ኣለዉ ቀልጢፍና እቱ ኣብ ሰፈርና ክነኣቱ ኣለና ብፍላይ ነቶም ቆልዑ ራእይዎም ኢኹም ሎም መዓልቲ ንጎ ቆልዑ ኣብቲ ስኖው ፃወቱ ነይሮም ወይ ፍረዝጊ ይነግረኒ ነይሩ በቲ ስኖው ገይሮም ይገጫጨቡ ኣየ ቆልዓ ኮንካ ተትነብር እንታይ ዘለ ሓዊ ዘሎ ብቲ ውሽጦም ግን ኣይፍለጦምን ቆልዑ ስለ ዝኾኑ ድሓር ክጎድኦም ስለ ዝኽእል ንንገሮም ኣይ ከይወፁ ኣብ ውሽጢ ክፀንሑ ንላብዎም ኢና ክብርና ኣምላኽ ይኹን መተንባህታ ብዙሕ የብልናን እቲ ኣገልግሎትና ኩሉ ከም ቀደም እዩ ሎሚ ንግሆ ሰዓት 9 ክሳብ ሰዓት 10 ትምህርቲ ወደ መዝሙር ነይሩና ግዜ ዓዲኩም ተትካፈልዎ ዝፈስስ ዘሎ ትምህርቲ እቶም ዝመፁ ዘለዉ ጥራዮም ዝዕወቱ ዘለዉ ስለዚ መስዋዕት ጌርና ንግሆ 9 o'clock እንድሕር መፂና 9 to 10 ተማሂርና እንደገና ኣብዚ መፂና ካብ ሰዓት 10 እንድሓር ዘሎ ከዓ ኣምልኾን ስግደትን ንገብር ማለት እዩ ስለዚ ኣገልግሎትና ሰንበት ንጎ ሰዓት 9 ኣሎ እንደገና ረቡዕ እውን ናይ ሚድዊክ ሰርቪስ ኣለና ግብረ ሃዋርያት ኢና ነፅንዕ ዘለና ምዕራፍ 14 ክንውድእ ኢና ሕጂ ከምኡውን ሰንበት ናይ ምሸት ሰዓት 7 ራእየ ዮሃንስ ትምህርቲ ይወሃብ ኣሎ ብዙም ሶኒ ሰዓት 6 ፈረቓን ጀሚሩ ክሳብ ሰዓት 8 ዝወሃብ ድማ መንፈስ ቅዱስ መን እዩ ዝብል ህያባት መንፈስ ቅዱስን ብተኸታታሊ ትምህርቲ ይወሃብ ኣሎ ኩሉ ክሳተፍ ክንደይ ጽቡቕ ነይሩ ምስቲ ዘለና ሓላፍነትን ናይ ገዛ ስራሕን ንኩሉ ኣወሃሂድና ኣትሊስት ኣብ ሓደ ክንካፈል እንተንኽእል ርእስና እንተንምግብ ብቓል እግዚኣብሔር ኣምላኽ እቲ ቃል ኣምላኽ እዩ ኣብ ቅድሚ ኣምላኽ ሙሉኣት ገይሩ ከቕርበና ዝኽእል ፍቓድ ኣምላኽ ርዳኣት ክንከውን ንኽእል ብቓል ኣምላኽ ተማሂርና እዩ መንፈስና ዝድልድል ብቓል ኣምላኽ እዩ እቲ ውሽጥና ዝቕይር ነፍስና ተዓቢ ከም መልህቕ ኮይኑ ዝሕዛ ንነፍስና ቃል ኣምላኽ እዩ ማለት እዩ እዚ ብዘይ ቃሉ ካልእ የብልና ንሱ እዩ ምግብና ንሱ እዩ እምነትና ዝዕብዮን ዝሕይለና እሞ ብዘበልና ኣቢልና ቃል እግዚኣብሔር እንሰምዓሉ እንመሃረሉ ክንገብር ክንፅዕር ሓደራ ክብል ይደሊ ብተወሳኺ ኩሉ ግዜ ዓርቢ ናይ ምሸት ብኣካል ተረኺብና ብሓባር ንፅልይና ኣብ 6 ፈረቓን ጀሚርና ክሳብ ሰዓት 9 ግሩም ዝኾነ ናይ ጸሎት ግዜ ኣለና እሙናት ኮይኖም ዝመፁ ተወሰኑ ሰባት ኣለዉ እግዚኣብሔር ይባርኮም ካልኦት ከዓ ኩላትና ግዜ ረኺብና ኣብቲ ጸሎት ክንሳተፍ ሓደራ ይብል ንግሆ ሰዓት 9 ምስቲ ናይ ትምህርቲ ናይ ወደ መዝሙር ንመሃሮ ካብ 9 እስከ 10 እውን ጸሎት ኣለና ኩሉ ግዜ መፅየን ዝፅልያ ኣሕዋት ኣለዋ ጥዑም ዝኾነ ግሩም ዝኾነ ናይ ጸሎት ግዜ እዩ ዘለዎን ህላውነት ኣምላኽ ኤክስፒሪየንስ ጌረን ብኣምላኽ ተመሊአን እየን ዝመፃና ክመፃ ከለዋ ኣብዚ ስለዚ ሰዓት 9 እውን ኣብቲ ባይብል ኣብቲ ትምህርቲ ክንካፈል ተዘይከኣልና ኣብቲ ጸሎት ኣብ ሓዲኡ ሲ ብዘበልና ኣቢልና እንተተኻፈልና ፅቡቕ እዩ ኣብ ቆሎሴ ምዕራፍ 1 ጥቕሲ 28 ዘሎ እንድሕር ኣንቢብናዮ ፀዓት ናይ ሃዋርያ ጳውሎስ ብፍላይ ፀዓቱ ኣብኡ እንታይ ከም ዝኾነ ይነግረና እዩ ከንበባ እሞ ንዓ ቆሎሴ ምዕራፍ 1 ጥቕሲ 28 ተዘይተጋጌ እቲ ዕላማ ናትና ናይ ኣገልገልቲ ዕላማ እንታይ ከም ዝኾነ ይዝነግር ተደጋጊምና ኣብ ቤት እግዚኣብሔር ተረኸቡ ቃል ኣምላኽ ስምዑ ክንብል ከለና ከምዚ ትብልታ ጥቕሲ ንሕና ድማ እብል ጳውሎስ ምስ ሲላስ ምስ ጢሞቴዎስ ኮይኑ ዝዛረቦ ዘሎ እቶም ኣገልገልቲ ንሕና ድማ ንኹሉ ሰብ ብክርስቶስ ሙሉእ ጌርና ከነቕሞ ብክርስቶስ ሙሉእ ጌርና ከነቕሞ ድሌትናን ሃረርታ ልብናን ናይ ኣገልገልቲ ኩላትና ብክርስቶስ ሙሉኣት እታ ሙሉኣት ትብል ቃል ካብ ካታርቲስሞን ዝብል ናይ ግሪክ ቃል ተተርጎመት እያ ዕጡቃት እምነቶም ዝፈልጡ ዝደልደሉ ዝብል ትርጉም እዩ ዘለዋ ስለዚ ብክርስቶስ ሙሉኣት ክትኮኑ እዩ ፀዓትና ማለት እዩ እዚ ኩሉ ተሰሪዑ ዘሎ ኣገልግሎት ነፍሲ ወከፍ ሰብ ብክርስቶስ ሙሉእ ኮይኑ ክቐውም ሕጂ ጳውሎስ ከመይ ከም ዝገበረ ብኡ ገሊፅዎ ኣሎ ሙሉኣት ጌርና ከነቕሞ ብጥበብ ዘበለ ንኩሉ ሰብ እናመዓድና ንኩሉ ሰብ እውን እናመሃርና
ننقر علينا نزد ما أنا بمثلا أتي آباي بحيل زقبر زلو قبرو إننا تقادلكو تعر الله إلو تعري ناقل قلتي كلهم آمنتي بكريستوس ملوءات تلزق كل أقل قلوت تمرتات تساريع زلو نفس وكفنا بكريستوس ملوءات بكريستوس عتقات امنتهم زفلتوا بنفاس نابزن نابتن زيبلو حاليوت حادار كبيدوم نتحت قصهم زي كدو كم نسرن لعل قصهم الناديبو نحيلو زخدو كريستوس كما تسكرلو تسأليوم سلتيوم زي كونس بكريستوس برتعم بحيلي نمساتو زصبيو تسفا كريستوس أبلبهم زند نقويتات زصبيو سبات كنات زحادرهم أبتا منقست أملاق برتعات زخونو سبات من تخن كوني أتعلم عمو جابي يدقفكم نفس وكفنا جابي يدقفنا كبرنا أملاق يكون سلزي أبتساري عزلو أقل قلوتات جزي عديكم كتساتفو حادرا قبلكم نزقالاتي زبلو زلوخو أي تعبروه نشمو خن نخبحالي لزبلو زلوخو يركم أي تسودوا حادراهم كتسمعوه قبلبهم كتأتوه إلي تزارب زلوخو أوشتهم عاتيكم بس سقوم تختوستو كتحاسبوا كتستنتنوا كتقبروا ويلكم كتهكنوا كم زي انتهي زبال لندي كأل تخوينوا عبد سريخة بغساد كاوس أيودي زبال زي تخلوا أيكونن كتقبروا لحتىكم تخلوا واسقبروا أتصلوا تساتف تصلوا تعلو كل معلتاوي تصلوا تعلو معلتاوي حتنا يتصلي الله ديتات يتصلي الله نيتصلوا مسمر الله تا تليفون نمبر كن بكم يلا تصلوا تدليو every evening from 7 to 9 every evening تصلوا تعلو تصلوا تدليو خصلي لكم تدليو أرستو تصلوا تزلكم خصليو وانت تدليو كتساتفوا تدليو سبع دول أبيلكم أتيكم عبد تصلوا كتساتفوا تقوليهم زغلوا نبرغت نفس وكفنا مخوانو أين رسع نحن تباركنا أنا خالوتك برغت كنكون إيو يا بيري يبارككم حبتنا تصقى دحرنا ويح جزي أما أكلنا لا أقل قاليتنا أب كله دهاينا تقبر أي كل سب دهاي تقبر يا ساعتها أزيو بزحيو برنا أملاخ يكون أما أكلنا ترقي باس الزلا قاعد حن مساك بلوان تصقى كان قاعد حن مساك جزي بيري يباركك نويح جزي تفليقنا نافقنا كنيرنا حجي بمرأيك حقوس إلى الله حقوس لنا لنا كبرنا أملاخ قال ما تنبهتا زلهن لو ما حنت ما تنبهتا لاتني بفلاين سب حدار زملكتن حدار نخقورو مدب زلو من زملكتيو الذين علت فبراير 17 بزناي فقرات معلت مخنيات بمقبر ينا نقبره بتحدو كنكا أب عمد 4 جزي إنا نسب حدار أقل قلوت نهب مخر نهب معدا نهب مالتيو لز فبراير 17 ساعة حمشتنا مشت أبيلو بأكل ترخيبنا أبزي أقل قلوت كلنا يقولكم سب حدار زقونكم من حدار كتقولوا مدب زلوكم من سينجلز مرعي حدار قبري تبلوني في كدلكم يو قروم زخانة تمرتي قروم زخانة من معاد زلوا جزء سلزخانة ما تيكم كتساتفوا عدار أخبركم يدلي أتوم كمت يتعمني تبلو سبات أقدمكم نجارو فولي برنامج كان الدالو سلزخانة نايدرار جزء ونكرلو الناس سلزخانة مجبو كان الدالو قلنا ويكينا وحده ويكمت أن العلاقة خينا بزحو لك عمن تنقرب كألكم نفرزجي حاوناكم ون نجبر أبالو يوان سنوان لو أنتم أبحدر أقول زلو أنا خمت سي لكم نجاروهم تمسجوا هاي تمسجوا بكون هاي متسني تقولوا تمسجوا ومتسو أنت زي تمسجوا بكون كمتسو كتمتسو ينا كتمتسو ينا ندليكم مالش متسو ما تيكم تمهارو وتحسب دحان كلا مدرسة ماي زاد ليه مثلني دحان كلا مدرسة ماي دحاني هذا هاي دحار كم قال نفاس مسجمرة معبل مسجمرة تب يخون مالتي أتم أبوتاتنا مسلو خلون تايلهم وحج كيمته ما قدوا حج سرق يلهم سلازي كيمته proactive أقدمك
بفلاي حابشة دبلنا هاي تحازو لي مبزحتنا برو اكتيف ايكوننا مسكونة إنا نحسب مسقات أمنا إنا نحسب أقدمنا أي نحسبني أقدمنا كندالو أي نبلنينا سلازي إذن إحنا نايسب حدا راجل قلت كنقبر كلنا كي قبروا خلوا خدالو انت آت يوم مخا خميجيركا خمزكاية تحدار كفلت وسلام اندحانن زخوانه نابرا خير لوم تبو نابرا انجويز قبروا نابرا خير لوم بزي مرداء بزح نقراتي خوني سلازي معابل مسمات قويا خي كون معابل كيما تخلو وحيج كيما تخلو تمهروا ماتيكم تمهروا تمخروا تمعادوا كما يزقبر كما يجري حدار كتصبقو زقل زبل سبعين سبيتي زخون كما يجري دقي كعبيهم دلوني زبل بكل شنا كنمهار يقبعنا يا بيري دق فنان نفسه وكفنا يا بيري باركم ودي اللخو ملقتي لو معلتي تقرب لنا حبتنا أبابا يا بيري أبل باز حبا ختم قلنا كبرنا أملاخ يكون حبتنا أبابا نقدمين كبرنا እግዚአብሔር ይሁን አሜን ደኽ ሰምዕ ነትብጥኻኹም ዘሎ ኣብ ቤት እግዚኣብሔር ኢኻ ዘለኻ በልዎ ቃል ኣምላኽ ክትሰምዕ ኢኻ መፂእካ በልዎ እስኪ ቃል ኣምላኽ ክትሰምዑ ዝመጻእኹም ክንደይኹም እስኪ ብድሕሪት ብራእዋታት ብራእዋ ሜላት ሓፍስ ክበል ሜላት እግዚኣብሔር ይባርክ ሓፈሊ ሜላት ኣለኻ መን እያ እዚኣ ሜላት እንድኻ ሓቂ واو تميلات أخندي حنتي غزل لخنا نسقي ندحري تريدا أبي الله خالد ميلات دلها يبرنا أملاخ يخون جابير يبارك كبلوها قال أملاخ كسمع زمات أماني مسؤول يقول على كل إذا العلز قبرت نساء نايب حق قال جابير كسمع عمت يا زلا يبرنا أملاخ يخون جابير كان نفسه كفنا زخون قال الله نعيك الزاربني نفسه كفنا جابير كزاربنا قالوا خافوسي قالوا برهاني أوشتنا قاتي كبرنا أملاخ يكون حبتنا أباقا تقلقلنا እግዚአብሔር ይሁን አሜን ቅዱስ ንሱ ዝምህረና ሰብ ኣይኮነን ሰላም ጎይታ ኢየሱስ ምስ ኩልኹም ይኹን እግዚአብሔር አምላኽና ብሩኽ እዩ ቃሉ ዝሃበና አምላኽ ስሙ ይባረኽ ፓስተር ክምህር ምስተ ዛረበኒ መንፈስ ቅዱስ ዝሃበኒ ቃል ኩሉ ኩነታት ናይ ቤተ ክርስቲያንና ኾነ ናይ ምድሪ ዓለም ኮነ ሪኦ ዘለና ጸሎት ዘድልዮ ስለ ዝኾነ መንፈስ ቅዱስ ብዛዕባ ጸሎት ክዛረብ ንሱ እዩ ኣብ ልበይ ዝሕደሮት ቃል ክብርን ይኹን እግዚአብሔር አምላኽና ብኩሉ ጸሎትን ልማኖን ኩሉ ሰዕ ጸሎት ምንቃሕ ከም ዘለና ክንርኢና ቃሉ ክባርከልና ባዕሉ መንፈስ ቅዱስ ክምህረና ጸሎት ክንጽልይና ብስም ኢየሱስ ክርስቶስ እግዚአብሔር አምላኽና ክብርን ምስጋናን ንዓኻ ይኹን ቃልካ ስለ ዝሃብካና ብመንፈስ ቅዱስካ ኸኣ ስለ ትምህረና እግዚአብሔር አቦና ክብሪ ኩሉ ንህበካ ኣለና ንሕና ድማ ሰማዕቲ ጥራይ ዘይኮንና ገበርቲ ቃል ክንከውን ንቃልካ ድማ ኣብ ልብና ክንዓቕሮ በዚ ንግሆ እዚ ብመንፈስ ቅዱስካ ኣብ ልብና ኣሕድሮ ቃልካ መሃረና ኩሉ ክብሪ ኩሉ ምስጋና ንዓኻ ንዘለኣለም ይኹን ብጎይታ ብኢየሱስ ክርስቶስ ስም ኣሜን ኣሜን ቃል ነንብቦ ኣብ ኤፌሶን 6 ምዕራፍ ብዛዕባ ጸሎት أسفيحو يزاربيو كاب قصري 18 انجمرائنا دحن لعلهم كنرئينا بخلو صلوتن لمانون كل ساعة بمنفس الناس اللي هم مومسنا يزون بخلو الناس تسممكم لخلهم قدسان صلوت نقحو يا بيري مسجن كلنا خنك يقبأنا ايو كنتات نايز مدرين ناي حزبن ناي سبات كل دما صلوت زدليو غيزي خوين الله كنك يقبأنا ايو بطعمي نقحكم صنحو يبلنا غويتا يسوس كريستوس صلوت منقح بوزح عينت صلوت يزلو بكل عينت صلوت بكل عينت صلوت مالت بمنفس نصلي بأمره نصلي بزي سمع قال نصلي بزي سمع بمنفس ونصلي
ምምላድ ዝበሃል ጸሎት ኣሎ በብዓይነቱ ጸሎት ኣሎ ኣብቲ ጸሎት ምስኣተኻ ክንደይ ኣርእስቲ ከም ዘሎ እናሰፍሐ እናበዝሐ እዩ ዝኸይድ እቲ ኣርእስቲ ኣብዚ ወርሒ እዚ ኣብ መድሃኒ ዓለም ቤተ ክርስቲያን ናይ ሓት መራሕቲ ንሓደ ወርሒ ሙሉእ ጸሎት ክገብራ ቀዳማይ ክልተ ሰሙን ይገብር ነጊረናና ጾሙን ጸሎትን መዓልቲ መዓልቲ ይከይድ ኣሎ ኣብ ሰዓት 5 ናይ ምሸት ክሳብ ሰዓት 6 እዚ ከዓ ብመንፈስ ቅዱስ ዝመጽእ እዩ ወርሒ ሙሉእ ክንጽሊ ከነማልድ ከምኡውን ብዙሓት ኣዴታትን ኣሓትን ምሸት ምሸት ዝጽልያ ኣለዋ ካብ ሰዓት 7 ክሳብ ሰዓት 9 ናይ ምሸት ከምኡውን ናይ ንግሆ ጸሎታት ኣሎ ናይ ንግሆ ወጋሕታ ካብ ሰዓት 5 ክሳብ 6 ፈረቓን ዝካየድ ጸሎታት ኣሎ እዚ ኩሉ ካብ መንፈስ ቅዱስ ዝተዋህበ እዩ ሰብ ኣይኮኑን መዲቡ ክጽልይ ክትስኤ ከምስኤ ጸሎት ንግሆ ተስኤ ክጽልይ ኢሉ ሓሲቡ ዝገበሩ ኣይኮነን መንፈስ ቅዱስ ግን ይደፍኣና ኣሎ ኣብ ጸሎት ገጽና ክነድህብ ክንጽልይ ከም ዘለና ምናልባት እቲ ግዜ ቀረባ እዩ ዝኸውን ጎይታ ኢየሱስ ዝመጻሉ ግዜ ጎይታ ኢየሱስ ዝመጻሉ ግዜ ድማ ግዜ ፈተና ግዜ ጻዕሪ ግዜ ብዙሕ ቃልሲ ስለ ዝኾነ ብዘይ ጸሎት ክንሓልፎ ኣይንኽእልን ኢና ስለዚ ኣርኣያ ናይ ጸሎትና ድማ ጎይታ ኢየሱስ ክርስቶስ ባዕሉ እዩ ኣርኣያ ናይ ጸሎትና ንሱ እዩ ኣብዛ ምድሪ ክመላለስ ከሎ ቃል ኣምላኽ ስጋ ሰብ ለቢሱ ኣምላኽ ምሳና ኮይኑ ክነብር ከሎ ምጽላይ ኣድልይዎ ብርቱዕ ከዓ ይጽሊ ነይሩ ቃላት ክንርኢና ኣብ ቃል እግዚኣብሔር ኣብ ማቴዎስ ወንጌል ማቴዎስ ምዕራፍ 14 ቁጽር 23 ብድሕሪኡ እውን ማርቆስ ክንርኢና ኣብ ሉቃስ ክንርኢና ጎይታ ኢየሱስ ከመይ ገይሩ ይጽሊ ከም ዝነበረ ንሱ ንዓና ኣርኣያና እዩ ነቶም ሰብ ኣሰናቢቱ ጎይታና ኢየሱስ ክጽሊ ናብ ብሕት ዝበለ ከረን ደየበ ምስ ሰባት ውዒሉ ምሉእ መዓልቲ ንምሸት ክኸውን ከሎ ግን ንኹሎም ኣፋኒዎም ነቶም ሃዋርያ እውን ኣፋኒዎም ነቶም ህዝቢ ኣፋኒዎም ድሓር ንሱ ንበይኑ ኣብ ከረን ደይቡ ብሕት ኢሉ በይኑ ክጽሊ ክሳዕ ለይቲ ክጽሊ ኣምስዩ ኣብ ፍርቂ ለይቲ ሽዑ ብባሕሪ ባሕሪ እንዳገበረ ናብቶም ሃዋርያት መርከብ ሒዞም ክኸዱ ከለዉ ጃልባ ሒዞም ክኸዱ ከለዉ ኣብኣቶም ተጸንቢርዎም ለይቲ እንደገና ኣብ ማርቆስ ምዕራፍ 1 ቁጽሪ 35 ጎይታ ኢየሱስ አንጊሁ ተንሲኡ ገና ለይቲ ከሎ ወፀ ናብ ጽምዊ ቦታ ከይዱ ድማ ኣብኡ ጸለየ ኣምላኽና ማለት ጎይታ ኢየሱስ ክርስቶስ ወዲ ኣምላኽ እዩ ሰብ ኮይኑ ይመጽኡ ግን ኣምላኽ ከ እዩ ኣምላኽ ሰብ ዝኾነ እዩ ኩሉ ሓይልን ስልጣንን ዘለዎ እዩ ምሰብኡ ክዛረብ ግን ናይ ግዲ እዩ ክጽሊ ስለ ዘድለዮ ጎይታ ኢየሱስ ብዙሕ ይጽሊ ነይሩ ኣብ ሉቃስ 6 ምዕራፍ ቁጽሪ 12 ድማ ክጽሊ ኣብ ከረን ደየበ ለይቲ ብምልእታ ብጸሎት ናብ ኣምላኽ ነቂሑ ሓደረ ሙሉእ ለይቲ ክጽሊ ሓዲሩ ጎይታ ኢየሱስ ብሕልፊ ሓደ ነገር ክምድብ ከሎ ዓብይ ነገር ክገብር ከሎ ብጸሎት እዩ ዝቅድም ህይወቱ ብጸሎት ሙሉእ ለይቲ ሓዲሩ ድሓር ምስ ወግሕ እንታይ ገይሩ ነቶም ሰዓብቲ ኩሎም ኣኪብዎም ካብኣቶም 12 መሪጹ 12 ሃዋርያት ክመርጽ ክብል ሙሉእ ለይቲ ክጸሊ ሓዲሩ እንታይ ኮኑ ጽሊ ነይሩ ይኸውን ንነፍሲ ወከፎም ጽልየሎም ነይሩ ይኸውን ህይወቶም ካብ ቅድሚ ምውላዶም ኣትሒዙ ዝፈልጦም ሳዕ ድሓር መወዳእታ ህይወቶም ዝፈልጦም ስለ ዝኾነ ስለ ነፍሲ ወከፎም ይጽሊ ነይሩ ብምንታይ ክሓልፉ እዮም እዚኦም ኩሎም ከመይ ገይሮም እቲ ኣነ ዝህቦም ቃል ንምሉእ ዓለም ከሕልፉ እዮም ስለዚ ምእንትኦም ክጽሊ ሓዲሩ ንግሆ ተሲኡ ነቶም 12 ጸዊዕዎም ሃዋርያት ገይርዎም ብኣቶም ዝመጽእ ከዓ ንሱ ንዓኣቶም ምስ መሃሮም ንሳቶም ከዓ ነትናቱ ስራሕ ናባና ኣሕሊፎም ከምኡ እንዳበለ ኣባና መጺኡ ኣሎ እቲ ቃል ኣምላኽና ስለዚ ኣርኣያና ጎይታ ኢየሱስ ክርስቶስ እዩ ናይ መጨረሻ ምሳሌ ኣነ ብዙሕ ግዜ ጸልዩ ጎይታ ግን እዚ ንሎም ዝኾነና ኣብ ሉቃስ 22 ጥቕሲ 39 ክሳብ 46 ዘሎ እንታይ ይብል እቲ ገንሸል ፋስጋ ድራር ምስ በልዑ
ጎይታ ኢየሱስ ኣይደቀሰን ካብታ ድራር ወፂኦም ንደብረ ዘይት ኸይዶም ኣብኣ ተደፊኡ ይጽሊ ነይሩ ይብለና ወፂኡ ከዓ ከምታ ልማዱ ናብ ደብረ ዘይት ከደ እቶም ደቀ መዛሙርቱ እውን ሰዓብዎ ኣብታ ስፍራ ምስ በጽሐ ከዓ ናብ ፈተና ከይተኣትዉ ጸልዩ በሎም ንሱ ከዓ ካባታቶም ዳርባ እምኒ ዝኣክል ርሑቕ ኢሉ ተንበርኪኹ ጸለየ ኣብቲ ጽሑፍ እንታይ ይብለና ብርቱዕ ጸሎት ይጽሊ ስለ ዝነበረ ከም ደም ዝመስል ረሃጽ ካብ ሰውነቱ ይፈስስ ነይሩ ይነጥብ ነይሩ ይጽዕር ነይሩ ብጸሎት ንዓነቶም ደቂ መዛሙርቱ ከዓ እንታይ ኢልዎም ኣብ ፈተና ከይተኣትዉ ጸልዩ ኢልዎም ንሳቶም ግና ደኺሞም ረዚዞም ብሓዘን ጉህዮም ስቀል ስለ ዝቐረበ እቲ ኩሉ ዝነገሮም ኣሕዚንዎም ድሓር ከዓ ድቃስ ኣይነበሮምን ፈሪሆም ኣሚን ጉህዮም ድቃስ ወሲድዎም ባዕዚዞም ደቂሶም ንሱ ርሕቕ ኢሉ ኸይዱ ጸሊ ከሎ ንሳትኩም ከዓ ጸልዩ ኢልዎም ምልስ እንተበለ ደቂሶም ጸኒሖም እንታይ ኮንኩም ትድቅሱ ኢልዎም ኣብ ፈተና ከይተኣትዉ ኣይትደቅሱ ተንሲእኩም ጸልዩ ኢሉ ኣብ ፈተና ኣትዮም ዶ ደቂ መዛሙርቱ ተፈቲኖም ጴጥሮስ እቲ ብርቱዕ ዝበሃል ንጎይታ ኢየሱስ ቀሪቡ ምስኡ ዘገልግል ዝነበረ ሒድዎ ንምንታይ ክሒድዎ ጸላኢ ምስ ፈተኖ ደኺሙ ጸኒሑ ተፈቲኑ ኣይፈልጦን የስጋዕ ዝብል ኮይኑ ወይ ምሳኻ ትሌኻስ ሰውነተይ ህይወተይ ክሕልፍ እየ ንዓኻስ ምስዓብ ጥራይ ዘይኮነ ኣብ ክንደኻ ክመውት እየ እዩ ዝብሎ ነይሩ ንጎይታ ኢየሱስ ኣዝዩ ዘፍቅሮ ዝነበረ እታ ፈተና ምስ መፀት ግና ዓቕሉ ፀቢባቶ ኣይፈልጦን እየ ክሳዕ ዝብል ኮይኑ ግን እቲ ጽቡቕ ነገር እንታይ እዩ ጎይታ መሓሪ እዩ ተነሲሑ ምስ ተነስሐ ከዓ ተማሒሩ ካልእ እውን ዝኸሓዶ ነይሩ ኩልና ንፈልጦ ኢና ይሁዳ ኣስቆሮታዊ ሒድዎ ንጎይታ ኢየሱስ ድሓር ተጣዒሱ ግን ኣይተነስሐን ናብ ጎይታ ኢየሱስ ኣይከደን ርእሱ ቀቲሉ ከም ፈተና እቲ ፈተና ሕሱም እዩ እቲ ፈተና ብርቱዕ እዩ ንምንታይ ቃልሲ እዩ ህይወት ናይ ክርስቲያን ቃልሲ እዩ ኣብ ምድሪ ዓለም ጸላኢ ስለ ዘሎ እቲ ቀንዲ ዘዕገርግሮምን ደሸግሮምን ከዓ ነቶም ሰዓብቲ ክርስቶስ ስለ ዝኾነ ናብ ፈተና ከይተኣትዉ ጸልዩ ይብለና ጎይታ ኢየሱስ ከመይ ከ እትድቅሱ ናብ ፈተና ከይተኣትዉስ ተንሲእኩም ጸልዩ በሎም ብጸሎት ምንቃሕ ካብ ፈተና የድሕን ካብቲ ብዓለም ዘሎ የድሕነና እንታይ ብል ኣብ ኤፌሶን 6 ምዕራፍ ክንምለስ ኢና እታ ምዕራፍ 6 ምዕራፍ ካብ ቁፅሪ 10 እስካብ 13 ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ ይብለና ኣሎ ንክርስቲያን ዘበርትዖ መገዲ ጸሎት እዩ ኣማኒ ምስ ኮነ ንጎይታስ ህይወቱ ምስ ሃበ ልቡ ምስ ሃበ ብዘይ ጸሎት ጠጠው ክብል ኣይክእልን እዩ ንምንታይ ትፈታኒ ኩሉ ግዜ ክፍትኖ እዩ ከድክሞ እዩ ዝጽሊ ክርስቲያን ግን በርቲዑ እዩ ዝነብር ስለዚ እንታይ ይብለና በርትዑ ኣሕዋተየ ብጎይታን ብጽንዓት ሓይሉን በርትዑ ንክርስቲያን ዘበርትዖ መገዲ ጸሎት እዩ ዘይጽሊ ክርስቲያን ብርቱዕ ክርስቲያን ክበሃል ኣይከኣልን እዩ እቲ ቅልስና ኸምስ መን እዩ ምስ ስጋን ደምን ኣይኮነን ቅልስና 4 ነገራት እዩ ዝነግረና ኣብ ኤፌሶን ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን 4 መናፍስቲ ኣብ ኣየራት ዘለዉ ኣብ ሰማያት ዘለዉ ንሶም እዮም ንሰባት ዝቃልስዎ እቲ ሓይሊ ኣብኡ ዘሎ ካብ ናይ ኣምላኽና ሓይሊ ዝበርትዕ ኣይኮነን ግን ሰብ ኣይኮኑን ከማና ኣይኮኑን ዝሞቱ ኣይኮኑን ዘለዓለም ዝነብሩ ጸላእቲ ናይ እግዚኣብሔር እዮም ጸላእቲ ክርስቶስ እዮም ነቶም ሰዓብቲ ክርስቶስ ዝኾኑ ድማ ክሕንክልዎም ይቃለስዎም እዮም ኩሉ ግዜ ስለዚ ጸሎት ንክርስቲያን ህይወቱ ክኸውን ይግባእ ናይ ህይወቱ ልማድ ክኸውን እዩ ምስ ጎይታ ምስ እግዚኣብሔር ምዝራብ ምስ ክርስቶስ ምዝራብ ዘለዓለማዊ ልማድና ክኸውን ይግባእ ምስ ኣተኻዮ ከዓ ኣዝዩ ጥዑም እዩ ንሕና ጸሎት ክንጅምር ከለና ናይ ንግሆ ጸሎት ነይሩና ንብዙሕ ዓመታት ተኻየደ ኣብ ምድርና ሽግር ስነ ዝነበረ መከራ ብዙሕ ሽግር ክርስቲያናት ይእሰሩ ይስጎጉ ስለ ዝጀመሩ
ክንጽልይ ኣለና ኢልና ሕሪኡ ከዓ ደቅና ኣብዚ ዓለም እዚኣ ስለ ዘምጻእናዮም ብዙሕ ፈተና ስለ ዘለዎም ክንጽልይ ግባኣና ይተባሃሂልና ንጎሆ ተሲእና ክንጽልይ ከለና እቲ ጸሎት ሓንሳእ ምስ ኣተናዮ እንዳገፍሐ እንዳዓበየ ኸይዱ ንምንታይ ትዘድሊ ብዙሕ እዩ ሂደት ኣይኮነን ኣርእስትታት ናይ ጸሎት መወዳእታ ይብሉን ህይወትና ብምሉኡ ጸሎት ዘድልዮ ህይወት እዩ ሕሙማት ኣለዉ ህፃውንቲ ኣለዉ ሃገራት ይጭነቓ ብብዙሕ ነገር ሰብ ይጭነቕ እዩ ኣብ ዓለም ብዘይ ጸሎት ከዓ ክሓልፎ ኣይክእልን እዩ ስለዚ እቲ ውግእና ኣብ ሰማያት እዩ እምበር ምስ ስጋን ደምን ኣይኮነን ምስ ሰባት ኣይኮንና ንቃለስ ምስ ሰባት ኣይኮንና ንበኣስ መንፈሳዊ ቃልሲ እዩ ዘለና ስለዚ ከም ብርቱዓት ወተሃደራት ዕጥቂ መንፈሳዊ ዕጥቂ ተዓጢቕና ብጸሎት ክንነቃሕ ደኺመ እንዴ ክድቅስ እየ ዝበሃል ኣለዎ ግዜ ክንድቅስ ዘሎ ዝግባኣና ጸሎት ምስ ወዳእና ምናልባሽ ክንዕርፍ ንኽእል ኢና ጎይታ ኢየሱስ ግና ስለምንታይ ትድቅሱ ኢልዎም ለምንታይ ትድቅሱ ተንሲእኩም ጸልዩ ኣብ ፈተና ከይትኣትዉ እታ ግዜ ሓፃር እያ ነይራ ብዙሕ ግዜ ኣይነበሮምን ክድቅሱ ጸላኢ ይመጽእ ነይሩ ንጎይታ ኢየሱስ ክወስዶ ክሰቕሎ ንዓኣቶም ከዓ ፋሕ ብትን ኣትይውሎም ተሸጊሮም ተጨኒቖም ክትንስኤ ከም ዝበሎም ከማን ጸሊኦም ረሲዖሞ ክትንስኤ ድሕሪ 3 መዓልቲ ኣብ ገሊላ ክንራኸብ ኢና ኢሉ ንዒድዎም ከሎ ካብ ዝርእሶም ተደምሲሱ ስለምንታይ ስለዘይጸለዩ ስለዘይነቕሑ ድሕሪ ዘይነቕሐ ሰብ ድቃስ እዩ ዝወስዶ ምስ ደቀሰ ከዓ እቲ ዝተባህሎ ነገር ክዝክሮ ኣይክእልን እዩ ስለዚ ተጨኒቖም ብጣዕሚ ተጨኒቖም እተን ኣንስቲ ጎይታ ኢየሱስ ተንሲኡ እዩ ክብልኦም ከለዋ ከኣምኑ እውን ኣይከኣሉን ፈፂሞም ረሲዖሞ ከምዚ ትንስእ እዚ ከዓ ፈተና እዩ ኣብ ፈተና ከውፃእና ዘይንፈልጦ ነገር ኣይኮንኩን ዝዛረብ ዘለኹ ግን ምዝኽኻር ኣድላይ ስለ ዝኾነ መንፈስ ቅዱስ ብዛዕባኡ ክንዛረብ ኢና ኢሉና ሎም ንግሆ ኣድላይ እዩ ብዛዕባ ጸሎት ክንዛረብ ስለምንታይ ዕጥቅና ንሱ እዩ እንተዘይተዓጢቕና ጎይታ ክመጽእ ከሎ ክንሪኦ ኣይንኽእልን ኢና ዝኽልክል ነገር ኣሎ ነቂሕኩም ጽንሑ እዩ ዝብለና ሐዋርያ ጳውሎስ እንታይ ይብል ኣብ ኤፌሶን ቀጺልና እንተንበብናዮ ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ስለይጸልዩ ብኡ ዝተኣስርኩ ብምኽንያት ወንጌል ኣብ መቆሕ ዝኣተኹ ሰብ እየ እሞ ስለይጸልዩ ይብለና እግዚአብሔር ይመስገን ሐዋርያ ጳውሎስ ሓደ ካብቶም ብርቱዓት ኣገልገልቲ ናይ ጎይታ እዩ ብዙሕ መልእኽትታት ዝጸሓፈ ንጎይታ ከዓ ዝተዛረቦ ገጽ ንገጽ ኣብ ሳልሳይ ሰማያት ደይቡ እውን ኣብ ሰማያት ዝበጽሐ ራእይ ዝረኣየ ናይ መንግስቲ ሰማያት ኩሉ ዝረኣየ ሰብ ክዛረቦ ዘይክእል ቋንቋታት ከም ዝሰምዐ ኩሉ ሪኡ ከዓ ተመሊሱ መጺኡ ንዓና ዝመሃረና እቲ ትምህርቱ እውን ዘጽንሓልና ሐዋርያ ጳውሎስ ጎይታ ኢየሱስ ከዓ ብዝመስከረሉ እዚ ንዓይ ሕሩይ ኣቕሓ እዩ ኢልዎ ንሐዋርያ ጳውሎስ ምንም እኳ የሳድድ እንተነበረ ቅድሚ ናብ ክርስቶስ መምጽኡ ብግርህነት ቅንኣት ናይ እግዚኣብሔር ስለ ዝነበሮ ኣብቲ ናይ ኣምላኽናስ ካልእ ነገር ከይኣቱ ኢሉ የሳድድ ነይሩ ጎይታ ግን ተገሊጸሉ ጎይታ ምስ ተገለጸሉ እዚ ንዓይ ሕሩይ ኣቕሓ እዩ ኢልዎም ነቶም ካልኦት ሰዓብቲ ስለዚ እዚ ባርያ ናይ እግዚኣብሔር እዚ ጳውሎስ ዝበሃል ሐዋርያ ናይ እግዚአብሔር እንታይ ይብላ ኣሎ ጸልዩለይ ይብለና ኣሎ ምእንታይ ጸልዩ ማእሰርቲ ነይሩዎ ይቐትልዎ ነይሮም ይፍፅፍፅዎ ነይሮም ካብ ሞት ተሲኡ ዝኸይድ ነይሩ ኩሉ ህይወተይሲ መኒነየ ኢሉ ንጎይታ ሂበየ ኢሉ ንዓይ ክርስቶስ ህይወተዩ ኢሉ እዩ ስለዚ ምእንታይ ጸልዩ ኢልና ንሱ እውን ስለተን ማሕበራት ዝተኽለን ዝነበረ ማሕበራት ይጽሊ ነይሩ ኣብ ፊልጵ ክንረኽቦ ንኽእል ኢና ኣብ ቆሎሴ ኣብ ኩሎም ኣብ ኤፌሶን ምእንትተን ማሕበራት ምእንትቶም ኣመንቲ ጸሎት ይነቃሕ ነይሩ ንሱ እውን ስለዚ ንዓና እንታይ እዩ ኣርኣያና ስለ ኣገልገልትና ክንጽልይ ስለ ፓስቶራት ክንጽልይ ፓስቶራትን ኣገልገልትን ከዓ ስለ ምእመን ስለ ቤተ ክርስቲያን ክጽልዩ ከም ዘለዎም ንሓድሕድና ብምምልላድ ናይ ምምላድ ጸሎት ከም ዘድልየና እዩ ዝነግረና ኣብ ዕብራውያን 13:3 እንታይ ይብል ነቶም እሱራት ከም መተኣስርቶም ኮንኩም መከራ ይጸግቡ ንዘለዉ ድማ ኣብቲ መከራ ምስኣቶም ከም ዘለኹም ኮንኩም
ጸልዩ እንዴ ሕዋትና ኣለዉ ኣብ ማእሰርቲ ዝነብሩ ዘለዉ ማለት ውሱን ግዜ ተኣሲሮም ዝወፁ እኮ ኣይኮኑን ገሊኦም ንዓመታት ኣብ ቤት ማእሰርቲ ክነብሩ ከለውስ እታ እምነቶም ከመይ ኮን ትኸውን ትህሉ ትልሕልሕ ድኾን ትህሉ ተስፋ ድኾን ይቆርፁ ይኾኑ ግን ክነጸልየሎም ይግብኣና እምነቶም ከይትጠፍእ በቲ ዝረኽቦም ዘሎ መከራ በቲ ዝሽገርዎ ዘለዉ ዝተኣስረ ነቢይ ነይሩ ነቢይ ዮሃንስ መጥመቕ ካብ ነቢያት እኳ ዝዓቢ ዝበሎ ጎይታ ኢየሱስ ክርስቶስ ንሱ ተኣሲሩ ጎይታ ኢየሱስ ከዓ ንሱ መድሓኒ ምዃኑ ይርድኦ እዩ ነይሩ ይፈልጥ እዩ ነይሩ ጎይታ ምዃኑ እዚ ገንሸል ኣምላኽ ሓጢኣት ዓለም ዘርሕቕ ኢሉ መስኪሩሉ መንገዲ ንጎይታ ኢየሱስ ከዓ ፀሪጉሉ እናጠመቐ ሰባት ብንስሓ ወንጌል ክቕበሉ መድሓኒ ክቕበሉ የዳልዎም ዝነበረ ዮሃንስ መጥመቕ ዝተኣሰረ ተስፋ ክቆርፅ ጀሚሩ እምበር ዶ ንስኻ ኢኻ ኩሉ ጀሚሩ ንጎይታ ኢየሱስ ንስኻ ዲኻ እቲ መድሓኒ ወይስ ካልእ ክንፅበ ኢና ኢልዎ እዚ ንምንታይ እዩ እቲ ፀበባ ምስ በዝሐ እቲ መከራ ምስ በዝሐ እታ እምነት ናይ ሰብ ኣዝያ ንእስ ስለ ዝኾነት ትደክም ስለ ዝኾነት ናህና ጸሎት የድልዮም ብኡ ኢና ንጽልየሎም ነቶም ኡስራት ኣሕዋትና ተኣሲሮም ዘለዉ ዶክተራት ፕሮፌሰራት እንዴ ጽቡቕ ነገር ክገብሩ ዝኽእሉ ንሰባት ክሕግዙ ንህዝቢ ከገልግሉ ዝኽእሉ ብመንፈስን ብስጋን 10 ዓመታት ዝኣክል ኣኸርሚኻ ኮፍ ከተብሎም ከለኻ እታ እምነቶም እንታይ ኮን ትኸውን ኢልና ብዛዕባኦም ክንጽሊ ይግባአና ከነማልደሎም ይግባአና ከምኡ ኮይኑ ነይሩ መጥምቕ ዮሃንስ ንስኻ ዲኻ ወይስ ካልእ ክንጽበ ኢና ንምንታይ እየ ተኣሲረ ንሞት ዝጽበ ዘለኹ ንምንታይ ዘይተውፃእኒ እዩ ዝብሎ ዘሎ ብሓደ ወገን ተኣምራት ትገብር ጎይታ እዩ ጎይታ ኢየሱስ ንምንታይ እዩ ንዮሃንስ መጥምቕ ካብ ቤት ማእሰርቲ ዘየውፅኦ ፍቓድ እግዚኣብሔር ስለ ዝኾነ ዮሃንስ መጥምቕ ከምኡ ኢሉ ክፍጽሞ ፍቓድ እግዚኣብሔር ስለ ጎይታ ኢየሱስ ማእሰርቱ ምስ ሰምዐ ካብቲ ከተማ ኢየሩሳሌም ወፂኡ መሊሱ ንየው ከይዱ ኣርሒቑ ከይዱ ግን ንዮሃንስ መልእኽቲ ሂብዎ ንሱ ምዃኑ እቲ መድሓኒ ኣረጋጊጹሉ ሙማት ይሓዊ ኣለዉ ኣጋንንቲ ይስጎጉ ኣለዉ ዓንካሳት ይኸዱ ኣለዉ ፀማማት ይሰምዑ ኣለዉ ዕውራት ይርእዩ ኣለዉ እቲ ወንጌል ከዓ ንድኻታት ይንገር ኣሎ በኣይ ዘይዕንቀፍ ብፁዕ እዩ ኢልዎ ኣይትትዓንቀፍ ኢልዎ መልእኽቲ ልኢኹሉ ኣነ እየ ኣጆኻ ኣብ ሰማይ ክራኸቡ እዮም ድሓር ዮሃንስ መጥምቕ ርእሱ ዝመነነ ሰብ እዩ ነይሩ ኣብ በረኻ ዝነብር ከም ሰብ ዘይክደን ከም ሰብ ዘይበልዕ ኣብ በረኻ ዝነበረ ሰብኣይ እዩ ዝተርፎ ነገር የብሉ ናብዚ ዓለም እዚኣ ስለዚኡ ከዓ ጎይታ ኢየሱስ ከይዱ ዘየውፅኦ ግን እታ እምነትካ ኣይትጥፋእ ኢልዎ ኣነ እየ ኢልዎ በኣይ ዘይዕንቀፍ ብፁዕ እዩ ብጎይታ ኢየሱስ ከይዕንቀፉ ኣሕዋትና ክንጽልየሎም ይግባአና ፈልጦም መዛሕትኦም ኣነ ፈልጦም እየ ብዙሓት እውን ትፈልጥዎም ኢኹም ይረኣዩን እሞ የደንግጹኒ ብጣዕሚ ከብድኻ ዝበልዑ እዮም ካብ ስርሖም ካብ ንብረቶም ካብ ኣንስቶም ካብ ደቆም ፈልዮም ኣሲሮም ክቐምጥዎም ብዘይ ፍርዲ እዚ ጸሎት ዘድልዮ ነገር እዩ ስለዚ ንሕና ኣብቲ ጸሎት ምስኣተና እናዓቕመቐ እቲ ምርዳእሲ እናዓመቐ ይኸይድ ኣሎ ብጣዕሚ እንዳነበዓካ ክትበኸየሎም ዝግባእ እዩ እምነቶም ከይትጠፍእ ኣብዛ ምድሪ እዚኣሲ ፍርቂ ህይወቶም ተሰሪቑ እዩ ተወሲዱ እዩ ግን ኣብታ ዘለኣለም ህይወት መታን ህይወት ክረኽቡ ድሓር ኣብ ርእሲኡ ኣብቲ ተኣሲሮምዎ ዘለዉ መንፈስ ቅዱስ ክመልኦም ብርቱዕ መንፈስ ኣብ ውሽጦም ክሓድር ራእያት ክርእዩ ምስ ኣምላኽ ክዘራረቡ ኣምላኽሲ ብሓቂ ህያው ክኾነሎም ህላውነት እግዚኣብሔር ክፍለጦም ክንልምን ይግባአና ስልዮም ኣብ መከራ ስለ ዘለዉ ክርዳእና ኣብቲ መከርኦም ከም ዘለኹም ኮንኩም ጸሊሎም ይብለና ስለዚ ኣርእስቲ ናይ ጸሎታት ብዙሕ እንድዩ ሓደ ናይ ምምላድ ጸሎት እዩ ከምዚ ዝበልናዮ ስለ እሱራት ስለ ክንደይ ነገራት ኣሎ ክንጽልዮ ዘድልየና እግዚአብሔር ይመስገን ሃሌሉያ ጸሎት ሓድሕድ ኣድላይ እዩ ሐዋርያ ጳውሎስ ከዓ ስለ
እቶም ኣመንቲ ይጽልይ ከም ዝነበረ ኣብ ፊልጵ ምዕራፍ 1 ንሪኦ ንኽእል ምዕራፍ 1 ጸሎት ናይ ሐዋርያ ጳውሎስ እዩ ኣነ ብሓጎስ ጸሎት ንዓኻትኩም እገብረልኩም ኣለኹ ደስ እንዳበለ ስለ ዝደሓኑ ክርስቲያናት ስለ ዝኾኑ በቲ ናቱ ኣገልግሎት ናብ ክርስቶስ ስለ ዝመፁ እናተሓጎሰ ይጽልየሎም ነይሩ ንሕና እውን ከምኡ እናተሓጎስና ክንጽልይ ግዜና ከንቱ ከም ዘይጠፍአ ክንፈልጥ ኣለና እቲ ግዜና ኣብ ቅድሚ እግዚኣብሔር ቅቡል እዩ ናይ ጸሎት እነጥፍኦ ግዜ ብከንቱ ኣይጠፍአን ካልኣይ ከዓ ሳልሳይ ዘድሊ ጸሎት ምስጋና ንእግዚኣብሔር ኣምላኽና ከነመስግኖ ይግባአና እዩ ኩሉ ግዜ እንታይ ንሱ እዩ ዋግኡና ኣምላኽ እቲ ዘመስግነኒ ንሱ እዩ ዘኽብረኒ ኢሉ እግዚኣብሔር ስለዚ ኣብ ኩሉ ልማኖና ኣብ ኩሉ ምምላድና ንእግዚኣብሔር ምስጋና ከነቕርበሉ ክንዓጥነሉ ከም መስዋዕቲ ጌርና ይግባአና እዩ ክብሪ እግዚኣብሔር ክረአ ክብሪ እግዚኣብሔር ክወርድ እግዚኣብሔር እንታይ ዘኽብረኒ ንሱ ትዘመስግነኒ እዩ ዘኽብረኒ ስለ ዝበለ ስለዚ ኩሉ ግዜ ኣብ ጸሎትና ምስጋና ይግባአና ኣብ ኤፌሶን 5 ምዕራፍ ቁጽሪ 21 ንኣምላኽን ነቦን ስለ ኩሉ ነገር ብስም ጎይታና ኢየሱስ ኩሉ ሳዕ እናመስገንኩም መስዋዕቲ ምስጋና ንኣምላኽ ሰውእሉ ኣመስግንዎ ይብለና ኩሉ ግዜ ኣመስግንዎ ኩሉ ግዜ ምስጋና ይግባእ እዩ ቅድሚ ምልማና ቅድሚ ምምላድና ንኣምላኽ ምስጋና ክንዓጥነሉ ከም መስዋዕቲ ጌርና ኣብ መዝሙር 50 ድማ እንታይ ይብል እግዚኣብሔር ባዕሉ መስዋዕቲ ምስጋና ብትንቢት ንጉስ ዳዊት ዝተነበዩ ማለት እዩ መስዋዕቲ ምስጋና ንኣምላኽ ዝስዋኣሉ መብፅዓኻ እውን ንልዑል ሃቦ መስዋዕቲ ምስጋና ንኣምላኽ ሰዋኣሉ ድሕሪኡ ምስ ሰዋእካሉ መብፅዓ እንተልዩካ እውን መብፅዓኻ ነቲ ልዑል ሃቦ ብመዓልቲ ፀበባ ድማ ፀውዓኒ ኣነ ከዓ ከኽብረካ እየ ኣነ እውን ከናግፈካ እየ ካብቲ መከራኻ ከናግፈካ እየ ቅድም መስዋዕቲ ምስጋና ሰዊእካሉ መብፅዓ እንተልዩካ ከዓ እቲ መብፅዓኻ ትፍፅመሉ መብፅዓ ትገብረሉ ንኽብሪ እግዚኣብሔር ምስቲ መብፅዓኻ ምስቲ ምስጋናኻ መከራ ምስ መፀካ ፀበባ ምስ መፀካ ፀውዓኒ ኣነ ከዓ ክዝክሮ እየ ድብል ዘሎ እግዚኣብሔር ዘመስገንካኒ ምስጋና ዝገበርካዮ መብፅዓ ዘኪረ ኣነ ከዓ ከናግፈካ እየ ኣሜን ምንጋፍ ናይ እግዚኣብሔር ዘድልየና ሰባት ኢና ኣብዛ ምድሪ እዚኣ ክንነብር ከለና ኣብ ኤፌሶን 1 ምዕራፍ 1 ቁጽሪ 11 እንታይ ይብል ንውዳሴየ ክብሩ ክንከውን ብክርስቶስ ኢየሱስ መደበና ንውዳሴየ ክብሩ ኢና ከዓ ተፈጢርና እግዚኣብሔር ዝፈጠረና ከመስግኖ ንሱ ድማ ባሂልዎ በቲ ምስጋናና ጣና ክቐርብ ህላውነት እግዚኣብሔር ክስምዓና ንሕና ድማ ምስኡ ሕብረት ክንገብር ንውዳሴየ ክብሩ ኢና ተፈጢርና ንምንታይ ኢና ተፈጢርና ኢልና ዝሓትት ሰባት እንተልዩ ንሕና ዝተፈጠርናዮ ንውዳሴየ ክብሪ ክንህቦ ንእግዚኣብሔር ኣምላኽ ቅድም ልዕሊ ኩሉ ንኣምላኽ ምስጋናን ክብርን ክንህብ ኢና ተፈጢርና ናይ ፍጥረትና ምኽንያት ንኣምላኽ ክብሪ ክንህብ ምስኡ ከዓ ሕብረት ክህልወና እሱ ይፈጢርና እግዚአብሔር ኣቦና አሜን ሳልሳይ ነገር ድማ ንእግዚአብሔር ምጽባይ ኣድላይ እዩ ሓደ ነገር ክንልምኖ ከለና እንተ ደንጎየና እዩ መልሲ ክህበና እዩ ብትዕግስቲ ክንጽበዮ ግና ናትና ግደ እዩ ንሱ ክገብሮ እዩ ከምቲ ናቱ መንገዲ ገይሩ ክመልሶ እዩ ጸሎትና ንሕና ከዓ ብትዕግስቲ ክንጽበዮ ኣብ መዝሙር ዳዊት 40 ካብ ሓደ ድማ እንታይ ይብል ንእግዚአብሔር ተዓጊሰ ተጸበይኽዎ ንሱ እውን ናባይ ደኒኑ ኣውያተይ ሰምዐ ካብ ጉድጓድ ጥፍኣት ካብቲ ረግረግ ጸብሪ ኣውፅኣኒ ንእጋረይ ኣብ ከውሒ ኣቆመን ምስጉምተይ ከዓ ኣጽንዖ ምስ ተጸበናዮ ኢና ንጸንዕ ተስፋ ከይቆረጽና ሓንሳ ስለምንታይ ዳይ ዘይተመለሰ ኢልና ዓይነታው ብዙሕ ምስ ጸለይና ምስ ጎይታ ምስ ተጓዓዝና ግን ንምንታይ ዘይኮነ ኢልና ኸማና ይንሽገርን ኢና ነጊርናዮ ኢና ይብናዮ ኢና ንሱ ከዓ ይፈልጥ እዩ ከመይ ከም ዝገብሮ ኣቦና ኩሉ ይፈልጥ ኢልና ብኡ ተጸናኒዕና እጋርና ኣብ ጽኑዕ የቆሞ ሰንከልከል ኣይንብልን ኢና
ስለምንታዩ ዘይረአናዮ ኣይንብልን ኢና ኣብ ቅድሚ ኣምላኽ ተራእዩ እዩ ንሱ ከዓ ይሰርሕ ኣሎ ኣሜን ኣብ ኤፌሶን 3 ምዕራፍ ቁፅሪ 20 ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ ኣምላኽ እዩ ንሕና ሓንቲ ነገር ተለመናዮ ብሓቂ እንተ ደኣ እምነት ኣልዩና ከምቲ ንሕና ኣባኻትኩም ዝሰርሕ ዘሎ ሓይሊ መንፈስ ቅዱስ እቲ መልሲ ካብቲ ንሕና ዝለመናዮ እኳ ኣብሊፁ ኣፀቢቑ እዩ ዝገብሮ እንታይ ንሕና ኩሉ ስለ ዘይንርኢ እዚኣ ግበረለይ ንብሎ ጎይታ ግን ዝለመናያስ ኣብሊፁ ኣፀቢቑ ዝበለፀ ገይሩ ዝምልስ እግዚኣብሔር ኣምላኽ ኣሎና ጎይታ ኢየሱስ ከዓ ትልምንዎ ዘበለ ኩሉ ከም ዝረኸብኩሞ እመኑ ከይተቐበልናዮ ከለና ከይረአናዮ ከለና ከም ዝተቐበልናዮ ክንኣምን ምስ ኣመና ይኸውን ይዝብል ዘሎ ጎይታ ኢየሱስ ኣብ ማርቆስ 11:24 ከምኡ እዩ ዝብለና ለሚንኩም ግን ኣብ ኢድኩም ከየሎ ከሎ ከም ዝተቐበልኩምዎ ጌርኩም እመኑ ተቐቢልናዮ ኮይኑ ይበሉ ኣብ ቅድሚ ኣምላኽ ፍጹም ስለ ዝኾነ እግዚኣብሔር ኣምላኽ ከዓ ክገብሮ እዩ ብመዓልቱን ብሰዓቱን እግዚኣብሔር ኣምላኽ ኣሪኡናይ ንብዙሓት ምናልባሽ እንተዝሓተኩም እግዚኣብሔር ከምዚ ኣይለ ለሚነዮስ ከምዚ ገይሩ መልሹለይ ክንብል ንኽእል ኢና ብዙሓት ኣብ ሂወትና ተመኪርናዮ ኢና ናይ ብሓቂ ኣማኒ ዝኾነ ሰብ ዝፅሊ ሰብ ተመኪርዎ እዩ ናይ እግዚኣብሔር ኢድ ዘይረኣየ የለን ኢድ ኣምላኽ ርኢና ኢና ኣብዚ መፂና ዘለና እውን ኣብዚ ሃገር ኣሜሪካ ንቕመጥ ዘለና ኢድ እግዚኣብሔር እዩ ብሓይልና ኣይመፃእናን መዲቡ ከድሕነና ብገሊና ተኺልና ንመፅእ ገሊና ከዓ በቋራጭ እንዳገበርና ተኻሊልና ንኣቱ ግን እዚ ካብ እግዚኣብሔር እዩ ካብቲ ንሕና ዝሓሰብናዮን ዝለመናዮን ኣብሊፁ ኣፀቢቑ ክገብር ዝኽእል ኣምላኽ እዩ እቲ ዝለመናዮ ከም ዝረኸብናዮ እንተ ደኣ ኣሚናስ ይኾነልኩም እዩ ኢልና ጎይታ ኢየሱስ ከምቲ ዝበሎ ከዓ ከምኡ ይኸውን እዩ ጥርጥር የለን እግዚኣብሔር ኣምላኽና ድማ ሕያዋይ ስለ ዝኾነ እንታይ ይብል ነቶም ዝፅውዕዎ ኩሎም ብሓቂ ንዝፅውዕዎ ኩሎም ቀረብኦም እዩ ፍቓድቶም ዝፈርህዎ ይፍፅም እዚ ዓብዪ ኣምላኽሲ ናተይ ፍቓድ ክገብር ኢልኩም ሕሰብዎ እሞ ኣነ ቦይ ከምዚአ ዝደሊ ዘለኹ እንድሕኢልናዮ በቃ ሰማይን ምድርን ኣገላቢጦ ዋላ ከምታት እንደልያ ይገብረልና ከምቲ ናሕና ደስ ዝብለና ይገብር ልክዕ ከምዚ ሕያዋይ ወላዲ ንውሉዱ ክሐጉሶ ዝደሊ እግዚኣብሔር ኣምላኽና ካብቶም ሕያወት ወለድና ኣብሊፁ ዝፈትወናን ዘፍቅረናን ስለ ዝኾነ ነቶም ዝፅውዕዎ ኩሎም ብሓቂ ዝፅውዕዎ ኩሎም ቀረብኦም እዩ ፍቓድቶም ዝፈርህዎ ከዓ ይፍፅም ኣውያቶም ይሰምዕ የድሕኖም ከዓ ነዚ ከምዚ ዝበለ ኣምላኽ ኢና ነገልግል ስለዚ ክንፅሊ ከለና ባህ እናበለና ንፀሊ ፃዕሪ ኣይኮነን ፀሎት ጥዑም እዩ ምሰቦኻ ምሕላፍ ግዜ ብሓባር ምፅላይ ፅቡቅ እዩ ሕጂ ዘለናዮ ብሓባር ኢና ንፅሊ ዘለና ግን ናይ ግሊ ፀሎት ግዜ ከዓ ክህልወና ኣለዎ ምሰቦና ከዓ ሓደ ብሓደ ኮይና ክንዘራርብ ናይ ልብና ክነፍስሰሉ ክንማኸር እንታይ ሓይሻ ኣቦ ክንብሎ ንሱ ድማ ክመኽረና ድምፁ ክንሰምዕ ፅን ክንብሎ እንደይ ጥዑም እዩ እግዚኣብሔር ይመስገን ሰማያዊ ኣቦ ክዛረበና ደስ ዘብል እዩ ዝተፀበዩሎ ነቢያት ኣንባቆም ንምሳሌ ኣንባቆም እንታይ ይብል ኣብ ካልኣይ ምዕራፍ ቁፅሪ 3 እግዚኣብሔር ድማ እቲ ራእይ ንምዱብ ግዜ ናብ መወዳእታ ይቕልጥፍ ኣሎ ኣይሕሱን ከዓ እዩ ብርግፅ ክመፅእ እዩ ኣይክድንጉን ድማ እዩ እሞ እንተደንጎየ እኳ ተፀበዮ ይብለና ምፅባይ ከዓ ክንመሃር ኢና ዓቕሊ ከድልየና እዩ ምፅማም ከድልየና እዩ ትዕግስቲ ከድልየና እዩ ብእምነት ከዓ ክንፀንዕ ኢና ማለትሲ እናተፀበና ኣይንደክምን ኢና እናተፀበና ከለና እውን ብርቱዓት ፀለይትን ንኣምላኽ ኣመስገንትን ክንከውን ኢና ከምኡ እውን ትንቢት ኢሳይያስ 64 ቁፅሪ 4 እንታይ ይብል ነቶም ዝፅበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ የልቦን ካብ ጥንቲ ኣይተሰምዐን ኣብ እዝኒ ኣይተዘነየን ዓይኒ እውን ከቶ ኣይረኣየቶን እግዚኣብሔር ኣምላኽና ነቶም ዝልምንዎ ነቶም ዝፅውዕዎ ነቶም ዝፅበይዎ ዝገብረሎም ፀጋን ምሕረትን
ፍቕርን ዘርእዮም ኩሉ ሲ ተራእዩ ይፈልጥኒ ዝብል ኣሎ ከምኡ ዝገብር ከምቲ እግዚኣብሔር ኣምላኽና ዝገብረልና ንዓና ነቶም ንሰምዖ ነቶም ንኣምኖን ዝገብረልና ንኻልእ ከምኡ ዝገብር የለን ካልእ ኣምላኽ ከምኡ ዝገብር ፍጹም የለን ንሱ ጥራይ እዩ መን እዩ ንሱ ሰማይን ምድርን ዝፈጠረ ናይ እስራኤል ቅዱስ ኣቦ ጎይታና ኢየሱስ ክርስቶስ ፍቕሪ ዝኾነ ኣምላኽ እዩ ኣምላኽ ፍቕሪ እዩ በዚኡ ከዓ ነቶም ዝደልይዎን ዝፅበይዎን ጽቡቕ ነገር ዝገብረሎም ከምኡ እውን ኣብ ኢሳያስ 40:31 እቶም ንእግዚኣብሔር ዝፅበዩ ግና ሓይሎም ይሕደስ ከም ንስሪ በኽናፍ ይድይቡ ይጎዩ እሞ ኣይሕለሉን ይኸዱ እሞ ኣይደኽሙን እዮም እዚ ኩልና ንፈልጣ ኢና ኢሳያስ 40 ናይ ብዙሓት ሰባት ፌቨሬት ፍትውቲ ዝኾነ ጥቕሲ እያ ንኣምላኽ ክንፅበዮ ከለና ንሕደስ ሓይልና ይሕደስ ንእስነትና ይሕደስ ከም ንስሪ ከዓ በኽናፍ ንትንስእ ብመንፈስ ኢና ሓፍ ንብል እግዚኣብሔር ይመስገን ብመንፈስ ሓፍ ምስ በልካ ካብ ዝኾነ ይኹን ናይ ምድሪ ዓለም ዝደቁስ ዝድርቁስ ሓፍ ዘብለና መንፈስ ቅዱስ ኣብ ውሽጥና ኣሎ ከም ንስሪ ንላዕሊ ዘደይበና ኣብ ኣኽራን ዘደይበና ጎይታ ኢየሱስ ክጽሊ ከሎ በይኸይድ ነይሩ ኣብ ኣኽራን ይድይብ ነይሩ ኣብ እስራኤል ኣኽራን መሊኦም እዮም ስለዚ ጎይታ ኢየሱስ ክጽሊ ከሎ ኣብቲ ላዕሊ ኣኽራን ይድይብ ሰብ ዘይብሉ በይኑ ኮይኑ ምሰብኡ ይዛረብ ስለተዛረቦም ሰብኡ ከዓ ስዒሩ ኣብ መስቀል ክስቀል ፈትዩ ደስ እናበሎ ሓይሊ ነይርዎ ነቶም መጺኦም ዝሰቕልዎ ዝነበሩ ንዓኣቶም ኣውዲቑ ከም ሰብ ክነብር ምኽኣለ ግን ተጸሚምዎ ነቲ ፈተና ክኢልዎ ፀይርዎ ሰብኡ ይዛረብ ስለ ዝነበረ ኣበይ ኮይኑ ይጽሊ ነይሩ ኣብቲ ላዕሊ ኣኽራን ደይቡ ሰብኡ ይጽሊ ነይሩ እግዚኣብሔር ከዓ ሓይሊ ሂብዎ ነቲ ፈተና ክስዕሮ ካብ ጸላኢ ዝመፀ ፈተና ንኩሉ ፈተና ጽዒሩ ዲያብሎስ ባዕሉ ወሲድዎ ናብ በረኻ በዚ ጽደፍ ኢልዎ በዚ ውደቕ ዝግበር እናበለ ፈቲንዎ ጎይታ ግን ነቲ ኩሉ ፈተና ስርዓት ስዒርዎ ብቃል ኣምላኽ ስዒርዎ እግዚኣብሔር ይመስገን ፈተና ምስ ወድአ መልእኽቲ መጺኦም ኣገልገልዎ ኣርኣያና ጎይታ ኢየሱስ እዩ ነቲ ፈተና ምስ ሓለፍናዮ መንፈስ ቅዱስ የገልግለና እዩ የበርትዓና እዩ መሊሱ ጠጠው የብለና እግዚአብሔር ይባረክ ኣብ ሮሜ 8 ምዕራፍ 25-26 ተስፋ ብዘይ ምቑራጽ ንጸበዮ ነቲ ዘይንርእዮ ተስፋ እንተገበርናዮ ግና ብትዕግስቲና ንጽበዮ ነቲ ዝርአ ተስፋ ይንገብሮን ይኻ ይድብል ዘሎ መልሲ ናይ ጸሎትና ኣይረአናዮን ግን ከም ዝተቐበልናዮ ብተስፋ እንተዳ ተጸቢናዮስ ፍጸም እዩ ዝብለና ዘሎ መንፈስ ቅዱስ ከዓ ንድኻምና ይድግፎ እዩ እቲ መንፈስ ባዕሉ ብዘይ ንገር እህታ ይልምነልና ኣብቲ መጀመርያ ዝረአናዮ ብኩሉ ዓይነት ጸሎት ክንጽሊ ይግባአና እዩ ዝበለና እቲ መንፈስ ቅዱስ ኣብ ውሽጥና ኮይኑ ስለና ይጽሊ እዩ በይንና ይኮናን መንፈስ ቅዱስ ኣሎ ዝሕግዘና ሓደ ነገር ክጸበና ከሎ ቃላት እኳ ክንስእን ከለና ከመይ ኢልና ኢና ንልምኖ ብዛዕባ እዚ ነገር እዚ ንኣምላኽ ክጸበና ከሎ መንፈስ ቅዱስ ብዘይ ነገር እህታ ስለና የማልድ እቲ መንፈስ ኣምላኽ ዝጸለዮ ከዓ ተኺሉ ኣብ እግዚኣብሔር ይበጽሕ መልሲ ጸሎት ከዓ ይመጸልና እዩ ስለዚ ተስፋ ከይቆረጽና ብመንፈስ ክንጽሊ ከም ዘለና በእምሮ ጥራይ ዘይኮነ ብመንፈስ ምጽላይ መንፈስ ቅዱስ ስለና የማልድ እግዚአብሔር ተባረከ ይሁን ክብርን ኣምላኽ ይሁን እቲ ጸሎትና ኣብ ቅድሚ እግዚአብሔር ዓብይ ነገር ምዃኑ ዝገልጽ ከዓ ኣበይ ረኺበዮ ኣብ ራእይ ዮሐንስ ኣብ ራእይ ዮሐንስ እንታይ ይብለና እቲ ትክዕ ዕጣን ጸሎት ህዝቢ ኣምላኽ ኣብ ሰማያት ዓብይ ግደ ኣለዎ ራእይ 8 ምዕራፍ 3:5 ጽንሃ ምስቲ ጸሎት ቅዱሳን ኮይኑ ኣብ ቅድሚ ኣምላኽ ደየበ ጽንሃ ወርቂ ዝሓዘ መልኣኽ ነቲ ጸሎት ኩሎም ቅዱሳን ኣብ ልዕልቲ ኣብ ቅድሚ ዝፋን ዘሎ መሰውኢ ወርቂ ምእንቲ ክስውኦ ከዓ ብዙሕ ዕጣን ተዋህቦ እቲ ትክዕ ዕጣን ምስቲ ጸሎት እቶም ቅዱሳን ኮይኑ
ካብ ኢድ እቲ መልኣኽ ናብ ቅድሚ ኣምላኽ ደየበ እዚ ንሕና ንዛረቦ ጸሎት ሓንሳ ብስጋ ክንሓስቦ ከለና ከንቱ ኮይኑ ዝስማዓና ኣብ እግዚኣብሔር ዓብይ ነገር እዩ ዝጭበጥ ነገር እዩ ዝተሓዝ ነገር እዩ ስለዚ እቲ መልኣኽ እንታይ ገብሮ ነቲ ጸሎት ናይ ቅዱሳን ምስ ዕጣን ይሕውሶ ኣብ ጽንሃህ የእትዎ ኣብቲ ናይ ወርቂ መሰውኢ ኣብ ቅድሚ ኣምላኽ ዘሎ ድማ ኣብኡ ይስውኦ ምስ ተሰውአ ከምቲ ኮይኑ ኣብቲ ዝፋን ኣምላኽ ይበጽሕ ይኣቱ ይብለና ኣብዚ ጠጠው ኣይበለን እግዚኣብሔር ይሪኦሎ የጭንወሎ ጸሎትና ይሰምዓሎ ማለት እዩ እቲ መሊሱ እቲ መልኣኽ እንታይ ይገብር ካብቲ መሰውኢ ሓዊ ወሲዱ ኣብቲ ጽንሃህ ገይሩ ጸሎት ቅዱሳንን እቲ ዕጣንን ኣብ ምድሪ ይድርብዮ ኣብ ሰማያት ዝተደርበየ እንታይ ይኸውን ኢልዎ ናብ ምድሪ ደርበዮ ነጎዳታትን ጭርሕታትን በርቅታትን ምንቅጥቃጥ ምድርን ከዓ ኮነ ኣነ ዝተረዳእኒ መንፈስ ቅዱስ ከም ዝገለጸለይ እንታይ እዩ እቲ ጸሎትናስ ሓይሊ ከም ዘለዎ ይደርየን ዘሎ ሓይሊ ኣለዎ ማለት እዩ እቲ መልኣኽ ኣብቲ ዕጣን ሓዊሱ ናብ ምድሪ ምስ ደርበዮስ ምድሪ አንቀጥቂጣ ጭርሖታት ኮይኑ በርቅታት ኮይኑ ነጎዳታት ኮይኑ እቲ ጸሎት ሓይሊ ከም ዘለዎ ኣብ ቅድሚ እግዚኣብሔር ከዓ ዝረአ ጸሎት ከም ዝኾነ እዩ ዘርየና ዘሎ ስለዚ ተስፋ ከይቆረጽና ከይደኸምና ክንጽሊ ጸሎትና ኣድላይ እዩ ኣብ ቅድሚ ኣምላኽ ቅቡል እዩ እግዚኣብሔር ይደልዮ እዩ ብኡ ምኽንያት እዩ ከዓ ጎይታ ኢየሱስ ዝጽሊ ዝነበረ ሙሉእ ለይቲ ክጽሊ ከሎ ሕሰቦ 8 ሰዓት 10 ሰዓት ዘሎ ግዜ ምስ ኣቦ ይዛረብ ነይሩ ማለት እዩ ሙሉእ ለይቲ ኣምላኽ ይደልዮ እዩ ጸሎትና ይሰምዓና ደልዩ ማለት እዩ ጸሎትና ኣብ ቅድሚ እግዚኣብሔር ጭቡጥ ነገር እዩ ሓይሊ ከዓ ኣለዎ ነጎዳታትን ዘምጽእ ደበናታት ዘምጽእ ምንቅጥቃጥ ምድሪ ዘምጽእ ጭርሖታት ዘምጽእ በርቅን ነጎዳን ዘምጽእ እዩ እቲ ጸሎትና እግዚአብሔር ይመስገን ንሰይጣን ዘፍርሆ ዘሳግጎ ሓይሊ ኣምላኽ ዘለዎ ይኸውን ኣብ ግብረ ሐዋርያት 4ይ ምዕራፍ ቁጽሪ 23 ክሳዕ 31 ሐዋርያት ተኣኪቦም ምስ ጸለዩ ይሳድድዎም ነይሮም ድሕሪ ጎይታ ኢየሱስ ምስ ተሰቕለ ምስ ተንስአ ምስ ዓረገ እቲ መከራ ንዓኣቶም ይድወርድ ነይሩ ማእሰርቲ መስጎግቲ ይበጽሖም ነይሩ ድሓር እንታይ ገይሮም ተኣኪቦም ብሓንሳብ ዓው ኢሎም ጸልዮም ኩላቶም ሐዋርያት ኣብ ሓንቲ ሩም ኣትዮም ዓው ኢሎም ምስ ጸለዩ እንታይ ይብለና ሐዋርያት ተኣኪቦም ምስ ጸለዩ እቲ ተኣኪቦምላ ዘለዉ ስፍራ ተናወጸት ኩላቶም ከዓ መንፈስ ቅዱስ መልኡ ሓይሊ ናይቲ ጸሎት ነታ ገዛ ኣናዊጽዋ ምድሪ አንቀጥቂጡ ኩላቶም ከዓ መንፈስ ቅዱስ ከም ብሓድሽ ተመልዮ መንፈስ ቅዱስ መመሊስና ክንምልኦ ኣድላይ እዩ ኣሎና መንፈስ ቅዱስ ሓቲሙና ኢብ መንፈስ ቅዱስ እንተኾነ መሊስና ንምላእ ምስ ጸለና ኣብ እግዚኣብሔር ምስ ቀረብና ወይ ምስ በልና መንፈስ ቅዱስ መጽኡ ይመልአና ሓይሊ ከዓ ይህበና ሃሌሉያ ኢየሱስ ጎይታ እዩ መሊስና እንደገና ኩሉ ሰብ ዝፈልጣ እዚኣ ግብረ ሐዋርያት 16 ቁጽሪ 25 26 ሐዋርያ ጳውሎስ ምስ ሲላስ ተኣሲሮም እንታይ በዲሎም ሕሙማት ስለ ዝፈወሱ ኣጋንንቲ ዝሓዝዎም ሰባት ስለ ዘናገፉ ሒዞም ኣብ ቤት ማእሰርቲ እትዮሞ ቀጥቂጦሞም ከዓ ኣብ ርእሲኡ ኣኒሶም ከዓ ኣሲሮሞ ኣብ ማእሰርቲ ኣትዮም ፍርቅ ለይቶ ክኸውን ከሎ ሐዋርያ ጳውሎስን ሲላስን መዝሙርን ጸሎትን ክገብሩ ጀሚሮም ክጽልዩ ከለዉ እቲ ምድሪ አንቀጥቂጡ እቲ ማዕጾታት ተኸፊቱ እቲ ማእሰርቶም ከዓ ተፈቲሑ ሰንሰለት ከዓ ወዲቑ ስለዚ እቲ ሓላዊ ቤት ማእሰርቲ መሊኦም ዝወፁ መሲልዎ ማዕጾታት ጋሒሉ ምስ ረኣዮ ፈሪሁ ርእሱ ክቐትል ደልዩ ሐዋርያ ጳውሎስ ከዓ ኣለና ኩልና ርእስኻ ይትቕተል ክፉእ ኣይትግበር ንርእስኻ ንሕና ኣለና ኣብዚ ኢሉ ምስ ነገሮ ተነሲሑ ከዓ ንሱ ናብ ጎይታ መጺኡ ክድሕንሲ እንታይ ክገብር ኢልዎም ኣቑሳሎም ሓጺቡ ንጽባሒቱ ንዕውፁ ኢሎም ለሚኖም እዮም ኣውፂኦሞም ይቅርታ ሓቲቶም ለሚኖም ኣውፂኦሞም ብምንታይ እዩ እንተበልና እዚ እግዚኣብሔር ጸሎቶም ሰሚዑ ምህልላኦም ሰሚዑ ናይ ሐዋርያ ጳውሎስ ጸሎትን ናይ ሲላስን ጸሎት ብርቱዕ ምንድቕዳቕ ኣምፂኡ ኣብታ ምድሪ ኣብ ልብቶም ሰባት ከዓ ሓዲሩ እግዚአብሔር ይመስገን ሃሌሉያ ልቢ ኣሰርቲ ዘምከኽ ሓይሊ ጸሎት እዩ
كم تبقى قدامي تخافي نيرة أبزناي ناي أبالات أخيبا زنبرنا نعسرت ورحي أدح عن تخابانا نبع نيران حنا خمس أن نبع نيرنا وقوالا تأثيراتا نعسرت ورحي تأثيرا أدش دش تقول إيه نحنا أبزن بكنيرنا نساد ما سلكن دا دولت أمو نزحت حتوتو نأكل خيتكم لمنو قالت بل كل سب مبيلهم يزوما أمو داتا تسفى مستقرصة أنت خافتن صليته أديتات أسمرا خيدانيرا تبص حيلا مسكدت تتأثر بصورات تي حلاو بيت مأسرتي تقند سبعي قدم جنشيرو تزاريبوان تاخد قبل ما تسيك انت خون كنت هيدي اللي خيلوا والحبتيك بتصحي ما تسيمس بلتو منيا إلوا شمامس نجارتو اسكي أخيدي إلوا إزي سراح إكزيابيهري إزي نا أملاخ سراحيو إكزيابيهر صلوتي سمعيو نبعات تاولادي تسمعوا نبعات تنصلي تسمعوا እግዚአብሔር ተአምራት ገይሩ ልክዕ ከም ዝና ሐዋርያ ጳውሎስ ዝገበረሉ ሐዋርያ ጳውሎስ ምጸለየ ምስ ሲላስ ኮይኖም ምድሪ አንቀጥቂጡ ንጽባሒቱ ኪዱ ኮይም ኢሎሞ ሐዋርያ ጳውሎስ ከም ዝጌርኩም አጋፊዕኩም አቲኹም ናስ ሕጂ ስልኩም ኪዱ ክትብሉና መጽዮም የውጽኡና ኢልዎም ሐዋርያ ጳውሎስ ንሳቶም መጽዮም ሽዑ እንዳፈርሑ ለሚኖም የማውጽኦም ይቅርታ ሓቲቶም ማውጽኦም ከምኡ ኮይንልና ንዓና ድማ ተለሚኖም ብዙሓት ሰባት ለሚኖሞም እምቢ ኢሎም ኣብዮም ነይሮም ድሓር ግን ክበፅሓየ ዛት ናይ ጸሎት ኣደ ኸይዳ ክበፅሓየ መጽየ ምስ በለቶ ሒዝክያ ኺዲ ኢልዋ እዚ ስራሕ እግዚኣብሔር እዩ ክብሪ ንኣምላኽ ይኹን ኣሜን ይሰርሕ እዩ ኣምላኽና ኣብ ተሰሎንቄ ቀዳማይ ተሰሎንቄ ከይረኣናዮ ክንሓልፍ ኣይንኽእልን ኢና ቀዳማይ ተሰሎንቄ ምዕራፍ 5 ቁፅሪ 17 18 ከይባተኽኩም ጸልዩ ይብለና ከይባተኽኩም ብዘይ ምቁርራጽ ኣይተዕርፉ ኩሉ ግዜ ልማድና ህይወትኩም ይኹን ጸሎት ይድብለና ዘሎ ከይባተኽኩም ጸልዩ እዚ ምእንታኹም ፍቓድ ኣምላኽ እዩ ብኩሉ ከዓ ኣመስግኑ መንፈስ ኣይተጥፍኡ ትንቢት ኣይትንዓቑ ንኩሉ ተዓዘብዎ ነቲ ሰናይ ሓዝዎ ካብ ክፉእ ዘበለ ኩሉ ድማ ርሓቆ ይብለና ሃሌሉያ እዚ ብመንፈስ ምምልላስ እዩ بمنفس انت دا اتملاليسنا منفس አይጠፍእን እዩ እንተ ዳ ጸሎት ደይጸለና ግን መንፈስ ቅዱስ ይናዝሓለ ከም ዝንድድ ሓውሞ እንጨት እንተ ዘይወስኽ ካሉ እንዳ ኣሃመ ዝኸይድ መንፈስ ቅዱስ ከም እዩ ደፊኡ በኃይሊ ኣባኹም ክነብር ኣይብለናኒ መንፈስ ቅዱስ ደሊና ኢና ንቕበሎ ደሊና ኢና ነምጽኦ ለሚና ጸሊና ምስ ጸለና ይወርደና እቶም ሐዋርያ ክጽልዩ ከለዉ እንታይ ኢሉ ሙሉኣት እዮም ነይሮም ብመንፈስ ቅዱስ ሓዊሎም ምስ ጸለዩ ግና እታ ምድሪ አንቀጥቂጣ ንሳቶም ከዓ ከም በሓድሽ መንፈስ ቅዱስ ተመሊኦም ስለዚ ኩሉ ግዜ እቲ መንፈስ ቅዱስ ከም በሓድሽ ኣብ ውሽጥና ክመጽእ ኣለዎ እንተዘይኮነ እንታይ ይብላ ኣሎ መንፈስ ኣይተጥፍኡ ዝጠፍእ ነገር ኣሎ ማለት እዩ እንተደኣ ዘይ ተጠባቢቕናዮ እንተደኣ ዘይ ጸሊና እንተደኣ ምስኡ ዘይተጓዒዝና እቲ መንፈስ እውን እናዝሓለ ነዝሕሎ ኣለና ማለት እዩ ስለዚ እንጨይቲ ምውሳኽ ናትና እዩ እቲ ሓዊ ግና ናይ እግዚኣብሔር እዩ ንሕና ክንጓዓዝ ኣለና ኣብ ጸሎት ክንነጥፍ ኣለና ክንብርታዕ ኣለና ብጸሎት ጎይታ ከዓ እቲ ሓዊ የንድደልና እግዚአብሔር ይባረኽ እናወዳእኩ እየ ናይ መጨረሻ ድሪኣ ግና ኣብ ማርቆስ 13 33 37 እቲ ግዚኡ መዓስ ምዃኑ ኣይትፈልጥዎን ኢኹም ይብላ ኣሎ ጎይታ ኢየሱስ ክርስቶስ إذا قال زيا كاب زخلو زنببنا يو أزيا نايقويتا أقاليا كاب أفوز وصاتيا تتنقعو نقحو تسأليو يلنا سلسة إزازات يونا إتي هزيو معاس مخانو أيتفلت وانيهم قويتا زملا سلوه مزيو كله نسعرلو مدراو نقر كله تتقلليو ترفيو حدش سماين حدش مدرن كقبر يقويتا يسوس كنقسك مزيو إتي هزيو معاس مخانو أيتفلت وانيهم وما كل جزيه تتنقعو نقحو تسأليو زين سلسة نقرات يبنالو بدنجات مسيو دكيسكم كي رخوكم سلازي نقحو إذن أخذكم زبلو زلخو نخلو بلو اللخو نقحو لازم نتوم حوارياتكم عدوم كلوس
ንዓኦም ይድዛረቦም ዘሎ ኢልና ጠጠው ከይንብል እዚ ንዓኻትኩም ዝብለኩም ዘለኹ ንኹሉ እብሎ ኣለኹ ይብል ኣሎ ጌታ ኢየሱስ እቲ ንሃዋርያት ተዛረቦ ንዓና እውን ሕጂ በዛ ሰዓት እዚኣ ንሰምዕ ዘለና ንቑሑ ተጠንቀቑ ጸልዩ ይብለና ኣሎ እዚአን ሰለስተ ነገራት በዚኣ ክዓጽ ይደሊ ንቑሑን ጸልዩን ተጠንቀቑን እግዚአብሔር ተባረከ ይሁን كبرنا أملاخ يخون لانا خبز لنا يحف كنبلينا እግዚአብሔር ይባርኪ حبتنا أبابا أبناء ጸሎት ህይወት ክናቱ እግዚአብሔር ይጽዋዓና ኣሎ በጸሎት ክንዋጋ ስለ አገልግሎት ክንጽልይ ስለ ቅዱሳን ስለ ማህበር ክንጽልይ ስለ ኡሱራት ክንጽልይ ስለ መራሕቲ ሃገር ክንጽልይ በመዓልቲ መከራ ክንጽልይ ብኩሉ ሸነኽ كنصلي كنقح منفس قدوس كنملاء بحيل እግዚአብሔር كنملاء كنصلي እግዚአብሔር ይጽዋዓና ኣሎ እስኪ በሐንሳ ኮይና ሐንሳ كنصلينا بفላይ ካቶም አቤት ማእሰርት ዘለው ስለ ወንጌል ሓሳረ መከራት ጸግቡ ዘለው አብስጎም ከም ዘለና ኮይና ክንዝክሮም ኢና እግዚአብሔር መፍትሒ ክገብረሎም እምነቶም ከይትጠፍእ ከምቲ ጎይታናን መድኃኒናን ኢየሱስ ክርስቶስ ንጴጥሮስ ዝበሎ ጴጥሮስ ሰይጣን ከሐሕየኩም ተመነ አነ ድማ እምነትካ ምንት ከይትጠፍእ ጸለኹ ምስተመለስካ አነ አሕዋተይ ዝንገሮም ዝበለ እምነቶም ከይትጠፍእ እምነቶም ክትሕሎ በእምነት ደው ኢሎም ጥሒሶም ክወጹ አኽሊልን ዓስብን ካብ አምላኽ ክቅበሉ እና ተፈለጠና እንጸልይ እግዚአብሔር ናይ ጸሎት መንፈስ ከፍስስ ኣብ ልዕሊና ከምቲ ኣብ ዘካርያስ ዝበሎ መንፈስ ምህለላን መንፈስ ጸሎትን ኣብ ልዕሊ ህዝበይ ከፍስሴ ከምቲ በሓንቲ በሓደ ውላዱ ዝሓዝን ዝበኪ ከምኡ በሓጢያቶም ክበኽዮም ከም ዝበለ መንፈስ ምህለላ እግዚአብሔር ከፍስሰልና እንጸልይና ኩላህና እንጸልይ Thank you Jesus እግዚአብሔር አምላኽና ከም ህዝቢ በሓደ حساب كم حدث بكوينا أبكدمي خان قرب علونا نسخة خنصلي بسألات كنكح بسألات كنتج بسألات كنقادر تزارب كنا اللغة أرى أياخ أحد كالنا ود أملاك يسوع كريستوس بليت تتصلي بغاتر تتصلي بوجحتا تتصلي كتصلي تحضر نيركا نسخاز قبرك يخن صعبك تزاربك أنا قويتا تم دك مزامرت خا بتأثرك تختي لهم كم تنسخاز قبرك يوليتن معلتن أبكد مخاي ودكن يسليون ينبعون نيرهم سخا حيل تخونهم نيرك قويتا إحنا خادك مزامرت خاينا صعبت خاينا لو مدما تزاربك أنا اللي خموك جيابير قويتا سراويت نلبنا ختلع علو حوي منفسك أبلبنا خندت نمملاد سحبنا منفسك بانا خمص منفسك خورسنا نبصلوت قصوخ سحبنا وእግዚአብሔር አምላክ باسم ኢየሱስ ክርስቶስ ዘማሕበር ዚያ ናይ ጸሎት ማሕበር ክትከውን ትጽል ማሕበር ክትከውን ገጽካ ትደል ማሕበር ክትከውን ሓይልኻ ትደሊ ማሕበር ክትከውን ተአምራት ካባኻ ትጽበ ማሕበር ክትከውን ከምቲ ዝበልካ ያ ቃልቲ መንፈስ ነታ ማሕበር ዝብሎ ዘሎ تسمع تبايل تصحيف لما سمعنا لنا እግዚአብሔር ጎይታ ሰራዊት አቦ በጸሎት ክነቅ ኃይል ክትበና መንፈስ ምህለላ ከተፍሰሰልና በስም ኢየሱስ እንጸልልና እግዚአብሔር ጎይታ ሰራዊት አቦ ጸለይት ሰባት ግበረና ምጽላይ ዘይስልችዎም ሰባት ግበረና ገጽካ ምድላይ ዘይስልችዎም ሰባት ግበረና ብለይት ዝነቅሑ ብቀትር ዝነቅሑ ብወጋሕታ ዝነቅሑ ገጽካ ዝደልዩ ክኸዱ ከለው ዝዝክሩኻ ኣብ ምቕማጦም ዝዝክሩኻ ኣብ ምድቃሶም ዝዝክሩኻ ሰባት ግበረና እግዚአብሔር አምላኽና ንልብና አንቃሐዮ በመንፈስካ ተንክፈና ወእግዚአብሔር
نصل لنا حج دما سلتهم أبيت ما أسرت سلسمكا مكرا زقبو زلو سلسمكا واقا زخفلو زلو أحواسنان فتوتنان اجيابير مقلاقل تنان واجيابير أملاخ نذكرو مالنا أباخا حزنا يوم نبتسألونا امنتهم كي تطفئ امنتهم حلو حو منفسكا أوشتهم مملسو يندد أيتفع بسم يسوس كريستوس كمه زي يبلو أبت امنتهم دويلهم كسع موداتا زقعزو سبات يخونو وقهم تواقع اللهم وقتيا بهير أبكندهم وطع بسم يسوس كريستوس فتحي يمصالهم بسم يسوس نصل لنا قويتا بقدمي خان قرب علونا ابسقهم كم زلهم كوينكم ذكروهم تبايل لهم ابهم مسهم كم زلنا እናተፈለጸና ንጽልሎና እግዚአብሔር ጎይታ ሰራዊት ንሱራት እግዚአብሔር ይፈትحም ጽሑፍ ይሞ እግዚአብሔር ናይ መፍታሕ ግዜ ክኾነሎም ንጽልሎና فقادك خون نصللونا فقادك انت زي كونه بوخ حلفوت فقادك انت كونه دماك سع موداتا امنتهم كحلو حيل خنم እግዚአብሔር حيل خنم قويتا صنعات هابم باها بقويتان بحيلون بصنعاتون برتعو تبايل اللهم باها يبرتعو بصنعات حيلها يبرتعو بسم يسوع كريستوس قلبت كنم بسم يسوع كريستوس كل جزء جت خير أيو كل جزء نا خير أيوها يتأمتها كل جزء بقدم يوم كون እግዚአብሔር وأملاخنا كل خبرنا أخا نبكر لنا እግዚአብሔር أملاخنا إنه امتى أبقالك تصحيفو زلو تتنققو نقحو تصليو إلكاننا اللخمو أبزو خفوق زمن أبزو موداتا زمن تخونه وእግዚአብሔር قويتا سراويت مأسريو مجمريو موداتو كمي كم زخونه زي فلت دنقرقر زبالة زمن وእግዚአብሔር صبل لنا بصولت زنقحو قز كازريو زمالدو سبات كنكون ردعنا እግዚአብሔር أملاخنا نسخا قلبت كننا حيل كننا تقا منفسكا هابنا እግዚአብሔር أمنات قبرنا سميعهم نرسهم ناتبرو سق زبلو زي قبرو زي كونس سميعهم زي قبرو سبات سميعهم ززو الزوزات ولود قبرنا نقالكا أوشتنا نسورو سبات قبرنا قالكا أوشتنا يئتو እግዚአብሔር يسوتنا قالكا بقالك خن من رح ردعنا خم قالك خن كون ردعنا قبرت قالك نكون ردعنا እግዚአብሔር قويتا نسخا بقالك إلكا يخا بخيلتن بحيلن أيكونن بمنفسي إلكا يخامو منفسكا يفسسلنا حيل زغننا منفس يمصا زنكحنا منفس قدوس يمصا كل خبرنا أخا نبكا نسخا بينخا خبر نسخا بينخا لعلي الكاتر نقوسيخا نقوس نقستاتيخا قويتا قويتاتيخا عبيها مزنان مودادرتن يبلكان بخلوها عليها ناخذ مسل يلن أب سماينا أخذ مسل يلن أب مدرنا أخذ مسل يلن أب تحت مدرنا أخذ مسل يلن فلوي أملاخيها بينها يخان استخاء مسمان ما ينم عراري كان عبي أملاخ نخبرك لنا نسمك العلم بلو لنا نودسك لنا عبن بلك لنا نقاس نبلك لنا كبر كلنا أخا نبك لنا خبر نبلك لنا እግዚአብሔር بينها عبي عبي إخا እግዚአብሔር عبي إخا እግዚአብሔር مزنان مودادرتن يبلكان كالي إخا እግዚአብሔር إل شاداي إخا እግዚአብሔር كبر كلنا أخا نبكالنا تمسكن እግዚአብሔር واملاخنا لو من نصلل لنا بذا ساعات زيا أما أكلنا يخون ويس بز مسمر زرق زلو أب ጭንቀት زلو እግዚአብሔር كتردون نصلل لنا أب حمام زلو እግዚአብሔር فوس خاختل خلو نصلل لنا أب كانزا زلو كانزو كاب أكلات خوت نصلل لنا وእግዚአብሔር أب قواهي زلو زقواهي እግዚአብሔር بمنفس قدوس كتتصنانعو نصلل لنا زدخم حيل ختبو እግዚአብሔር باسم ኢየሱስ ክርስቶስ نصلل لنا امنتو خمزن كمتن زخونه እግዚአብሔር زولاول زلو امنتو قد أبيلكا ختصنعو باسم ኢየሱስ نصلل لنا أوق مسكاننت زواغا زلو እግዚአብሔር وقو تواغا ألو كقدمي وصا صلاتو أودقلو سعار غيركا وصايو باسم ኢየሱስ ክርስቶስ نصلل لنا مدحانكا يرأى እግዚአብሔር بركتكا يرأى باسم ኢየሱስ نصلل لنا قويتا
እትሱኑፍ ክብር ትዕምበር ከይደክም እትድኹም ከይወድቕ ሓፍ ክብል እግዚአብሔር ሓይሉ ክዕደስ بسم ኢየሱስ ሓይል ህዝብኻ ሓድስ ሓይልቶም ዝደልዩኻ ሓድስ بسم ኢየሱስ ክርስቶስ ብፍሉይ መገድን ህዝብኻ ምጻዮ ኣብ መከራ ዘሎ እግዚአብሔር ኣብ መከርኡ ተረኸበሉ ካብ መከራ ገላግሎ እግዚአብሔር ኣብ በረኽቲ ውጻዮ ኣብ ከውሒ ኣጋሩ ደው ኣብል بسم ኢየሱስ ክርስቶስ ንጽልሎና እግዚአብሔር ኣምላኽና ኩሉ ክብርና ኣኻ ንበካ ጸሎትና ስለ ዝሰማዕካ ተመስገን بسم ኢየሱስ ኣሜን كبرن እግዚአብሔር ይኹን እግዚአብሔር ይባረክኩም አዳውና አልዕልና በረከት ክንቀበልና እግዚአብሔር ይባረክኩም እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም እግዚአብሔር ምእታውኩምን ሙጻአኩምን ምትንሳአኩምን ምድቃስኩምን ይሐሉ ኣብትኸድዎ ዘበለው ሁሉ ሞጎስ እግዚአብሔር ኣብ ገጽኩም ይኹን ንሁሉ ተባሃለልኩም ሰማዕኩምውን ቃል ክትነብሩሉ ክትክእሉስ እግዚአብሔር ጸጋ ኣብ ልዕሊ ጸጋ ኣብ ልዕሊኹም ጸብለል ይብል زبرغزي بسم أبون ودن منفس قدوسن قبل النفس وكف منبر الله تباركوا مسبرختكم كيدو كبرنا أملاك يخون أقلقلتنا وديناينا بقدس مساعة من حياتكم سلام تباهلوا بسلام كيدو يا بيري باركم